ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ዳግማይ ከዓ መፂናኩም ኣለና ሓበሻ ኤዱኬሽን። ሎሚ ከዓ ሕቶ እያ መፂኣትና። ካብ ሕቶ ኢና ንብግስ ኩሉ ሻዕ። 50,000 ኣለዋ፣ ንምንታይ ክገብረን? ሕጂ ሓበሻ ኤዱኬሽን ከም ምኽሪ ኣይኮነን ክህብ ወይ ከዓ እዚ ፋይናንሻል ኣድቫይስ ኣይኮነን። እንታይ ኢና ክንገብር? እቲ በዓል 50,000 ሲ እንታይ ክገብር ይኽእል? ዝምባለ ቁሩብ ኣለና እንዲ ሓበሻ ኤዱኬሽን፣ ገሊኦም ክካትዑና እውን ክመፁ እዮም ኔክስት ዊክ ዝመስሉ ዘለዉ። ስለዚ ኣበይናይ እቲ 50,000 እንተሊናስ እንታይ ክንገብር ንኽእል? ኣብ ስታክ ዲና ክነዋፍሮ ንኽእል ዋላስ ኣብ ሪል እስቴት? ብዛዕባ ኢንቨስቲንግ እየ ዝብል ዘለኹ ሕጂ፣ ብዛዕባ ገዛ ምግዛእ ኣይኮንኩን ዝዛረብ ዘለኹ ኣሕዋት። እቲ ገዛ ትገዝኦስ ኢንቨስቲንግ እንድሕር ኮይኑ ማለት እዩ። ክሳብ ንስኹም ሸር ትገብርዎ ሰባት ክሳብ ዝተኣኻኸቡና እዚኣ ንእሽተይ መሰጋገሪ መዚቃ ክንገብር በሉ። ቁሩብ ሓንጎል ሕድስ ከተብላ እያ እዚኣ። Here you go. ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምላ ላመይ፣ ይምነ ነበርኩ ክብዕ ሓደመይ። ይምነ ነበርኩ ከደቂ ሓደመይ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምላ ላመይ፣ ይምነ ነበርኩ ከደቂ ሓደመይ፣ ይምነ ነበርኩ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ ሽዋ ከይትኣቱ ምራኻ ከቲላ፣ ዓረም ከይትኸውን ከይስበር ዕድላ፣ ዓረም ከይትኸውን። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ወፃ ካብ ማሕለኻ። እምባሕ እምባሕ ምራኽ ዝራብዕ፣ መስታይ ገዛ ኾነ ሓሪሱ ከብልዕ፣ መስታይ ገዛ ኾነ ሓሪሱ ከብልዕ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ መረብ ከይትኣቱ ከይስበር ዕድላ፣ ዓለም ከይትኸውን ከይስበር ዕድላ። ጉማ ሓምራ ላመይ፣ ሎምስ ኣስተርሒሓ፣ ለይቶ ኸይዳ ኢሎማ፣ ለይቶ ምስ ተናሓ። ዲዲዲዲዲሮይ፣ ዲዲዲዳሎይ። Yep, thank you, thank you, thank you. ጽብቕቲ መሰጋገሪት ናይ ብሓቂ ኣዝያ ደስ ዝብል። ተስፌ ዳ እንታይ እዩ ዘሎ? ላዕሊ ክገብራ እዩ ንታሕቲ ገይርዋ ተስፋ ኣለም። ተስፌ ተጋጊኻ ኣለኻ፣ ምልስ ኣብላ። Anyway, so ሰላም ሰላም again ዳግማይ ኣሕዋት። ሎማዓንቲ ቁርብ ቴክኒካሊ ብዙሕ ኣይኮነን ካልኩሌሽናት ክህልወና እዩ። እቲ ካልኩሌሽን እውን ስሩዕ ካልኩሌሽን ኣሎ፣ ኣብ ኤክሰል ኣሎ፣ ኣብ ካልእ ኣሎ። እታ ቪድዮ ኣይከንውሓና፣ ኣብ 1 ሰዓት ክንውዳእ ኢና። እስኪ ኮመንት ግበሩ። I know so far እቶም ክልተ ሰለስተ ሰባት ክነምፅኦም ኣብዚ ሜድያ ዝግበኣና እኳ ኮመንት ገይሮም እቲ ጥቕሚ ኢንቨስተራት እዮም። ጥቕሚ ናይ ሪል ኤስቴት ዝፈልጥዎ፣ ጥቕሚ ካልእ ካልእ ዝፈልጥዎ ኣብቲ ፌስቡክ ኦልሬዲ ፖስት ገይሮምልና ኣለዉ። ሓደ መዓልቲ ሒዝናልኩም ክንመፅእ ኢና፣ ካብኦም ብዙሕ ክንመሃር ኢና ማለት እዩ። ስለዚ yeah, they moved forward፣ ብዙሕ ዝኸዱ እዮም፣ ብዙሕ ንብረታት ዝወነኑ እዮም። ኣብኡ እኳ ኢሎም ኮመንት ገይሮም ኣለዉ። ሓደ መዓልቲ እዚ እውን መፂኦም ንዓና ክምህሩ እዮም፣ ከነምፅኦም ኢና። So ኣብ ታሕቲ ትዕዝብትኹም እውን ግበሩ። ሎማዓንቲ ክንሪኣ ኢና። 50,000 ሒዙ ሓደ ሰብ ክመፅእ ገዛ ዶ ክገዝእ ዋላስ ኣብ ስታክ ማርኬት ክኸይድ? ቅድሚኡ ሎሚ ኣነ ሞር ክገልፆ ዝኽእል ብዛዕባ እቲ ጥቕሚ ናይቲ እንታይ እዩ ዘሎ ኣብቲ ሪል ኤስቴት ጥቕምታት ብዙሕ ክገልፅ እየ። ስለዚ ተወሳኺ ኣብ መጨረሻ እውን ከነወዳድር ናይ እቲ ገንዘብ ብዝያዳ እውን ነዛ ርእስቲ እውን ብርሂን እውን ክሕወሳ እየ። ኣነ ስታክ ክበልፅ እዩ ይብል ኣሎ፣ ብርሃነ እውን ክመፅእ እዩ። So ከምቲ ልሙድ ሸር ክገብረልኩም ክንቅፅል ኢና። ኩሉ ሻዕ ኣሕዋት ትብዚ ንብሎ ዘለና ንሕና ግን ንትምህርቲ ንመስተምሃር ደኣ እምበር ኣበናይ ሕሸካ፣ ኣበናይ ጥዕመካ፣ ኣበናይ የዋፃካ ንስኻ ኢኻ ትውስኖ። እዚ ፋይናንሻል ኣድቫይዘር ኣይኮን። No ተስፌ፣ I'm just kidding, no worry፣ ዋላ ፀገም ኣይኮነን። ዋላ ከምኡ እንተገበርካ እውን it's fine. Yeah, just thank you. So ክሳብ ዝኾነ yeah, let's get it share. Alright, I hope ትሪእዋ ትህልኹም። ስታክ ዶ ሪል ኤስቴት? እዚ ብዛዕባ ገዛ ኮይኑ ግን ኢንቨስትመንት እዩ። ብዛዕባ ኢንቨስትመንት ዝኾነ ገዛ ኢና ንዛረብ ዘለና ኣሕዋት። ብዛዕባ ትነብረሉ ገዛ እሞ ምስ ስታክ ምስ ገለ ከተወዳድሮ ይትኽእል ኣሕዋት። ንሱ no way፣ በቃ ዋላ ምስ ምክራይ ዋላ ምስ ገለ ትነብረሉ ከተወዳድሮ ይትኽእል። እዚ ብዛዕባ ንሕና ንገዝእ ዘለና whatever ትገዝኣ ዋላ ሓንቲ ገዛ ትኹን እሳስ ኣብ ኢንቨስት ተገይርካያ ማለት እንተካሪኻያ ኢና ንዛረብ ዘለና ኣሕዋት። ንኽትነብረላ ንኽትድቅሰላ እንድሕር ኮንካ እሞ ዓብዪ ዓብዪ ፍልልይ እዩ ዘለዎ እሱ። ምክንያቱ ያ መንበሪ ገዛኻ ክሳብ ዝኾነት። እዚ ኣነ ዝገልፆ ወይ ከዓ ኣብዚ ሕጂ ብዛዕባ ታክሲ ድዩ ካልእ ካልእ ዝብሎ ኣሎ ማለት the same ኣብ ኩሉ ስታይል ዳ ይኹን እምበር እቲ ኣነ ዳታ ዝጥቀመሉ ወይ ከዓ እቲ ቁፅሪ ዝጥቀመሉ ወይ ከዓ እቲ ሶርስ ዝጥቀመሉ ናይ USA እዩ ኣሕዋት። ግን the same way ኣብ ኩሉ ሓደ እዩ ዝሰርሕ፣ ሽግር ዝበሃል የብሉ። So ካብ ሪል ኤስቴት ኢንቨስትመንት ኢና ክንከይድ። ስታክ ንግዚኡ ክንሕዛ ኢና፣ ደሓን ኣብ መወዳእታ ክገልፃ እየ። ሪል ኤስቴት ሽዑ ባዕልኹም ውድድር ባዕልኹም ክትፈርዱ ኢኹም። መጨረሻ ፍርዲ ናባኹም እያ ኣብ ኮመንት። ሪል ኤስቴት ኢንቨስትመንት ካሽ ፍሎ ትረክብ ኣለኻ፣ ኣፕሪሺዬሽን ዝበሃል ትረክብ ኢኻ፣ ታክስ ኣድቫንቴጅ ትረክብ ኢኻ። እዚ ንኣብነት እቲ ቀንዲ ቀንዲ ኣታዊ ወይ ከዓ ምንጪ ኢልና ንፅውዖ እዩ። እዚ ዋላ ቴክኒካሊ ገንዘብ ናብ ኢድካ እንተዘይመፀካ፣ እዚ ግን እቲ ቀንዲ ዝኾነ ነቲ ሪል ኤስቴት ዘዕብዮ ወይ ከዓ ነቲ ያ whatever ሃውስ ትገዝኦ ድዩ ኮመርሻል ንበል ካልእ ንብሎ ዘዕብዮ በዚ ሰለስተ ነገር ጥራሕ እቲ ቀንዲ። ካልእ ምስኡ ተወሳኺ እውን ኣሎ። ኣብዚአን ፎካስ ዝገበረ ካልኩሌሽን ኣለና፣ ናምበርስ ኣለና ማለት እዩ። So እንታይ እዩ ካሽ ፍሎ ኣሕዋት? ካሽ ፍሎ ዝበሃል ብሲምፕል ወርድ ሓንቲ ሪል ኤስቴት ሓንቲ ገዛ ትገዛ፣ ገዛ ክንገዛ ኢና። እታ ገዛ ገዚእና ሞርገጃ 2,000 ትኸውን ንበላ። ሞርገጅ 2,000 ክብል ከለኹ እቲ ሞርገጅ ማለት ትኸፍሎ ዕዳኻ እየ ዝብል ዘለኹ ኣነ። ዕዳ ተዘይብልካ ካልእ ሕቶ እዩ። ኣነ ዝኸይድ ዘለኹ ሕጂ ብዕዳ ተዓዲኻ ጥራይ ዘይኮነ በቲ ዳውን ፔመንት ተን 50,000 ኣዳልየ ዘለኹ፣ በተን 50,000 እየ ዝብገስ ዘለኹ። ካልእ የብለይን። በተን 50,000 ሲ ዋጋ 400,000 ገዛ ኢና ክንገዝእ ሎማዓንቲ። That's all. So 2,000 ይኹን ሞርገጃ ናይዛ ገዛ እዚኣ። እንድሕር ንስኻ ኣካሪኻያ 2,300፣ ኣብዚ ሞርገጅ ዝብል ዘለኹ ኣነ ግን 2,300 እንተካሪኻያ 300 ቅርሺ ከሲብካ ኣለኻ። እዚኣ እያ እታ ካሽ ፍሎ። ኣብቲ 2,000 ክንብል ኮልና ግን ኩሉ ኣሎ እቲ PIPI ማለት PIPI፣ principal, interest, property tax and insurance ኣርባዕቲኡ ኣሎ። እዚ PIPI ኢልና እቶም ንዊሕ ትኸዱ ምሳና ኣብዚ ቻነል ትፈልጥዎ ኢኹም፣ ፀገም ዝበሃል ኣይኮነን። እቶም ሓፀርቲ እንታይ እቲ PIPI ማለት ፕሪንሲፓል እቲ ቀንዲ ባላንስ ሎንካ፣ ኢንተረስት እቲ ወለድካ፣ P ከዓ ፕሮፐርቲ ታክስ ትኸፍሎ ግብሪ ናይቲ ገዛ፣ ኣይ ከዓ ኢንሹራንስ ከዓ ናይ ግድን ትኸፍል ኢኻ። እዚአን ዘማእከለ 2000 ይኸፍል ንበሎ። እዚ ሰብ እዚ 2300 ኣካሪዋ ንበሎ። ሶ እታ 2000 በተን 2000 ምስ ተተፍአት 300 ቅርሺ ትተርፎ። እታ 300 ቅርሺ ካሽ ፍሎው ተባሂላ ትፅዋዕ። እዚኣ ኣብ ገዝኡ ደቂሱ ከሎ ዝረኽባ ገንዘብ እያ። ምን ፓሲቭ ኢንካም ክንብላ ንኽእል ኢና። ሶ ሓደ ነገር ገዚእካ ሆልድ ምስ ገበርካዮ ፕሮፐርቲ ተናቶም ተኻረይቲ ዘካረዩ ኣለውካ ነቲ ኣሰትካ ከፍሉልካ። That's why እቲ ኣይትካረዩ፣ ገዛ ክትገዝኡ ትኽእሉ እንድሕር ኮንኩም ዓቕሚ እንተልይኩም ግዝኡ ንብል እኮ። ንስኻ ተኻሪኻሲ ነቲ ሰብ ነቲ ዋና እቲ ገዛ ኢኻ ተህብትም ዘለኻ፣ ሞርገጁ ትኸፍለሉ ኣለኻ። ሲምፕል ወርድ። ንስኻ ተኻሪኻ እዚኣ ገዛ ኣላ ተኻሪኻያ ኣለኻ፣ ወትኤቨር ክልተ ቤድሩም ድያ ዋላ ሰለስተ ቤድሩም ድያ ገለ 2000 ተኻሪኻያ ሲ ነዚ ሰብ እዚ ትኸፍለሉ ኣለኻ፣ ተህብትሞ ኣለኻ፣ ጅቡኡ ትመልኦ ኣለኻ። እንታይ ትኸፍለሉ ኣለኻ? እቲ ሞርገጁ፣ እቲ ልቑሑ፣ እቲ ዕድኡ ትኸፍለሉ ኣለኻ። 2300 ንስኻ ትኸፍል፣ 2000 ዕዳ ኣለዎ ሲ ነቲ ዕድኡ ትኸፍለሉ ኣለኻ። ተህብትሞ ኢኻ ዘለኻ ነዚ ሰብ እዚ። ብክልተ ነገር ተህብትሞ ኣለኻ። ሓደ ቫልዩ ናቱ ኣብዚ ማለት እዩ፣ እቲ ናይቲ ገዛ ፕሪንሲፓሉ ትኸፍለሉ ኣለኻ። ካልኣይ ነገር ከዓ ካሽ ከዓ ትቦ ኣለኻ፣ ጥረ ገንዘብ ከዓ ትቦ ኣለኻ። እዚ ኩሉ ኣብ መወዳእታ ካልኩሌት ትገብሮ። ስለዚ ንኣብነት ንስኻ ንፉዕ ሰብ እንድሕር ኮንካ እዩ ዝብለካ ዘሎ። ኣን ኣቨሬጅ ሰለስተ ገዛ ክትገብር ትኽእል ኢልካ፣ ሰለስተ ገዛ within 7 years ክትገብር ትኽእል ኢኻ ኣብ USA። ብሕልፊ ሓንቲ መጀመርያ እንተ ተቢልካ then within 2 years ሓንቲ ክትደግማ ትኽእል ኢኻ። ምኽንያቱ እዚኣ ዋሕሳነት እያ። Then another two three ሰለስተ፣ 2 ዓመት 3 ዓመት ፀኒሕካ ከዓ ሳልሰይቲ ክትገብር ትኽእል ኢኻ። 7 years 8 years ሰለስተ ገዛ እንተ ደንጎኻ እያ ነዝብል ዘለኹ ኣሕዋት። ሚኒማም ኣነ ዓብዪ ማለት ከም ዝብሻለኩም ከግፍሖ እየ ደሊ ኩሉ ሻዕ ኣብ ፀቢብ ክወይ ደሊ። ስለዚ እዛ ቀዳመይቲ ገዛስ ነታ ካልኣይቲ ክትገዛ ትኽእል እያ። እዛ ካልኣይቲ ከዓ ሽዑ እታ ቀዳመይትን እታ ካልኣይትን ነዛ ሳልሰይቲ ክገዛ እኽእል እየን። ቦም ካብኡ ክትቅፅል ተደሊኻ መርሓባ፣ ንሀ ሜዳ ንሀ ፈረስ። ክትቅፅል ኣይደለኻ ግን ሰለስተ ሒዝካ እውን ስቶፕ ተጌርካ that's it። ሰለስቲአን ንኣብነት ኣብ መጀመርያ 300 ቅርሺ 900 ቅርሺ ኣታዊ ኣለካ። 900 ኣብዚኣ ክኣቱ ከሎ ኣብ ቀዳማይ ዓመት፣ ኔክስት ይር ከዓ 3 ፐርሰንት ክኣት ክትውስኽ እያ። ኢንፍሌሽን እንዳወሰኸት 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 ትኸይድ። So this is a simple trick ኣብዚኣ ዘላ። እዚኣ ነዚኣ ኮንሰፕት እዚኣ ንምሓዝ እያ እታ ቀንዲ። ምኽንያቱ ንስኻ በተን 50,000 ጌርካ ተበጊስካ ንሓንቲ ገዛ ሕጂ ምስ ገዛእካያ ድሕሪ 2 ዓመት 3 ዓመት እታ ገዛኻ ኢኩዊቲ ትበሃል ኣሎ። ኢኩዊቲ ክትገብር እያ። ነተን ኢኩዊቲ ዝገበረተን ገንዘብ ነተን ተኸፍላ ንዐን ኣውፂኻ ነታ ካልኣይቲ ገዛ ክትገዝእ ትኽእል ኢኻ። ኢኩዊቲ እንዳገበረት ኮላ ክምህረኩም እቲ ኢኩዊቲ፣ ኢኩዊቲ እንዳገበረት ኮላ I know ድሕሩ ኣውፂኻ ገንዘብ ነዚኣ ከዓ ዳውን ፔይመንት ትጥቀም። ካብዚ ኣውፂኻ ገንዘብ ናብዚኣ ዳውን ፔይመንት ትጥቀም። ሽዑ ክልቲአን ከዓ ክቕፅላ እየን። እዚኣ ኢኩዊቲ ክትገብር እያ፣ እንደገና ነታ ሳልሰይቲ ከዓ ካብዚኣን ካብዚኣን ኣውፂኻ ከዓ ሳልሰይቲ ከዓ ትደግም። 50,000፣ 80,000፣ whatever ኣን ኣቨሬጅ ክሳብ 100,000። ሽዑ ኩለን ተኻርየን እቲ ክራይ ከዓ እንዳኸደ እዩ ዝኸይድ፣ እንዳኸበረ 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 ከዓ ይኸይድ ማለት። That's how it is. So positive cash flow 300 ክህልወካ ከሎ ቀዳማይ ዓመት maybe ዘይክህልወካ ከሎ። ካልኣይ ነጥቢ ኢምፖርታንት ኣፕሪሺዬሽን ዝበሃል ኣሎ። ኣፕሪሺዬሽን ማለት እቲ ገዛ ባዕሉ ሕጂ ምስ ገዚእካ ኣለኻ ብ300,000፣ ብ400 ከነምፃእታ ነበር፣ ድሕሪ 10 ዓመት 400 ኣይትሪኣን ኢኻ እታ ገዛ እዚኣ። ድሕሪ 10 ዓመት ኣን ኣቨሬጅ 600,000 ትኣትያ። So ንሳ እዛ ገዛ እንታይ ገይራ ኣላ? ካፒታል ጌይን ገይራ ኣላ። እዚ 200,000 ይኸውን ካፒታል ጌይን ኣብ 10 ዓመት ገይራ። ብውሕድ እያ ነዛርብ ዘሎ። ክሪኦኩም እየ ናይ USA ሃውስስ ክንደይ ገይሩ ኣሎ ካፒታል ጌይን ማለት። So ኣፕሪሺዬሽን ገይራ ብ400 ገዝካ 600 ክሸጣ እንድሕር ኮንካስ ኣብዛ ሰዓት እዚኣ 600,000 ክሸጣ ትኽእል ማለት እያ። ድሕሪ 10 ዓመት ድሕሪ 7 ዓመት ንሱ ከዓ ኣፕሪሺዬሽን ይበሃል። እዚ ጀነራል ኣፕሪሺዬሽን እዚ ናይ ኮቪድ ገዲፍና ኣብ ኮቪድ ስቕ ኢልካ ሃይ እንዲ ነይሩ ኣን ኣቨሬጅ እንሀለኩም ኣብዚ ኣን ኣቨሬጅ 14.5 ፐርሰንት ኣፕሪሺዬት እንዳገበረ እዩ ዝኸይድ ነይሩ ማለት እዩ። So እዚኣ ሶርስ እዚኣ ናይ ነዊሕ ዓመታት እያ። ስለዚ ኖርማል ግን ካብ 4 ክሳብ 5 ፐርሰንት ገዛ ወይ ከዓ ሪል ስቴት ኣፕሪሺዬት ቫልዩ እንዳወሰኸ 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 እንዳኸደ ብኾፉ። So ካብዚ ከዓ ገንዘብ ኣለካ፣ ካብዚ ከዓ ከባቢ 200 300,000 ኣለካ ኣፕሪሺዬሽን። ከመይ እዩ ኣብ ካልኩሌሽን ከርእየኩም እየ ደሓን፣ don't worry። እዚ እቲ ቃል ክትፈልጥዎ ይደሊ እየ። ኣፕሪሺዬሽን ገዛ ከም ዝገብር ቫልዩ እንዳወሰኸ ከም ዝገብር ስታክ እውን እንዳወሰኸ ይኸይድ እዩ። ስታክ እውን ኣብዚ ስታክ እውን ኣፕሪሺዬት እንዳገበረ ይኸይድ። ሓንቲ ተስላ ሸር እንድሕር ሕጂ ብ180 ገዚእካ then ድሕሪ 10 ዓመት maybe 500 ወይ ከዓ 1000 ቅርሺ ክትበፅሕ ትኽእል እያ። So ኣፕሪሺዬት ትገብር እያ ስታክ እውን። ካሽ ፍሎው ስታክ ግን ኣይትገብርን እያ። ኣይ ኖው ትገብር እያ ክብለኒ ትኽእል ኢኻ። ዲቪደንድ ክመፅእ ይኽእል እዩ። ዲቪደንድ ዝበሃል ኣሎ፣ ገለ ኢልካ ክትማጎተኒ ትኽእል ኢኻ። It's very little amount እዩ ንሱ፣ ድሓር ክንገልፆ ኢና። So ኣፕሪሺየት እናገበረት ሳልሳይ and the most important ኣሕዋት፣ እዚ ኣብ ስታክ ኣይትረኽቦ፣ ኣብ ካልእ ኣይትረኽቦ፣ እንትረፍ ኣብ ቢዝነስ ወይ ከዓ ኣብ ሪል ኢስቴት ኣብ ካልእ ኣይትረኽቦና። ታክስ ኣድቫንቴጅ። The most important ኣብ ሪል ኢስቴት is why ሃብታም እዩ ዝህብትም። Tell me፣ ትራምፕ 700 ቅርሺ፣ 750 እንዲ ገለሲ ታክስ ፋይል ገይሩ ከፊሉ ጥራይ። ትራምፕ ኮ ብዛዕባ ካብ 3 ክሳብ፣ I don't know፣ 3 ቢልዮን ድዩ ሕጂ እንድዒ ወሪዱ ድዩ ኣብኡ ተኸባብሎ እንደ፣ like ክብሎ እየ ድሓን ባታ ዝፈልጣ። 3 ቢልዮን ዝውንን ሃብታም ወናናይ ሰብ እዩ። 3 ቢልዮን ዘለዎ ኣሰት ሓደ ሰብ 700 ቅርሺ ከፊሉ ቀረፅ ወይ ከዓ ታክስ ክብሉካ ከለውስ፣ what the hell? What is going on in here? Sorry, my word፣ ይቕረታ። እንታይ እዩ? So he isn't this። እዚ ኩሉ ብዛዕባ ናይ ሪል ኢስቴት ዘሎ ታክስ ኣድቫንቴጅ፣ ሂጅ ዝኾነ ኣድቫንቴጅ ኣሎ። ኣብዚኣ ፅን ኢልኩም ክሰምዑ ደስ ይብለኒ፣ ብዙሕ ነገር ኣለና። So ታክስ ኣድቫንቴጅ እቲ the most ጠቕሚ ኣብ ቀረፅ ዓብዪ ዘለዎ እዩ፣ ሳልሳይ ማለት እዩ። ኦኬ፣ ንኣብነት ሆም ኦውነር ናይ ገዛ ንበሎ፣ ብገዛ ሲምፕል ኣብ ዝሓለፈ ክገልፅ እየ። ንስኻ እታ ኢንቨስትመንት ዘይኮይና ታክስ እንታይ ክትገብር ትኽእል ኢኻ? እቲ ኢንተረስት፣ እቲ ሞርጌጅ፣ እቲ ናይቲ ኢንተረስት፣ ናይቲ ሞርጌጅ ኢንተረስት፣ ተን PIPI ምስልናያ፣ ፕሪንሲፓል፣ ኢንተረስት፣ ፕሮፐርቲ ታክስ and then ኢንሹራንስ ኢልና። ኣብ ገዛ እዚአን ክልቲአን ተውፅአን ኢኻ። እተን ኢንተረስትን እታ ፕሮፐርቲ ታክስን ክልቲአን ታክሲ ፋይል ክትገብረን ትኽእል ኢኻ፣ ኣይተማይዝድ እንድሕር ተጠቒምካ። እዚ ገሊፀ ኣለኹ ብዛዕባ ታክሲ ኣሕዋት። ሓደ ካልኣይ፣ እዛ ገዛ እዚኣ ንስኻ ቅድሚ ዓመት ብ200 እንድሕር ገዚእካያ፣ ድሕሪ 2 ዓመት፣ 2 ዓመት ሪኳየር ገበርካ፣ ድሕሪ 2 ዓመት እዛ ገዛ እዚኣ እንድሕር 500 በፂሓ ንኣብነት ማለት እዩ፣ ክንደይ ገይን ጌርካ ኣለኻ? ካፒታል ገይንካ 300 ሽሕ ኣሎ። ኣብ ሲንግል ፋሚሊ ሆም እየ ዝዛረብ ዘለኹ ኣሕዋት፣ ክልክማ ስለ ዘለኒ። ናይዚ 300 ሽሕ ሲ ንስኻ ሰብኣይን ሰበይትን እንተኾንካ ዜሮ ታክስ እዚ ከሲብካዮ። እታ ገዛ ብ200 ሽሕ ገዚእካያስ ብ500 ሽሕ እንድሕር ትሸጣ ኣሊኻ፣ እቲ ዝረኸብካዮ ገይን ወይ ከዓ እዚ ካፒታል ገይን ይበሃል ብእንግሊሽ፣ ዝረኸብካዮ ገይን ንስኻ ኣብታ ገዛ 2 ዓመት እንድሕር ነቢርካ መኽሰብካ እዩ እዚ ገዛ እዚ። Tell me ኣብ ስታክ ማርኬት ብ200 ሽሕ ቫልዩ ኣለካ፣ ሕጂ ብ500 ሽሕ እንድሕር ሸይጥካዮ መፃኢ፣ no, you don't have these options, my friend. Almost on average ልዕሊ 25 ፐርሰንት ቀረፅ ክትከፍለሉ ኢኻ። ቢግ ዳመጅ ኣብዚ ማለት እዩ። So ካፒታል ገይን ኣለካ። So ካልእ ምስኡ ዝተኣሰር ኣለና። እዚኣ ኣብ መጨረሻ ደሓን ክብላ እየ። 1031 ኤክስቸንጅ እውን ኣሎ። እሳ ምስቲ ተኣሽም ትኸይዳ። So ካልእ ታክስ ቤነፊት ከምኡ ዝበልና ኣብታ ረንታል፣ ኣብታ ተኻረይት ዝኸፈልካዮ ኩሉ ሞርጌጅ፣ let's say ኣካሪኻ ኢኻ ነዛ ገዛ እዚኣ ብ2700፣ ተኣብነት ሒዘ ኣለኹ፣ ዝረብሖ ብ12 ግበርዋ፣ whatever it is፣ 2700 ዝረብሖ ብ12፣ ኦኬ፣ 32,400፣ 32,400 ኣታዊ ኣለካ። ካብዚ እንታይ ኢና ኣለና? ሞርጌጅካ ከባቢ 2000 ኢልና ኢና። እቲ ኢንተረስት ትኸፍሎ ናብዚ ኣብ ታክሲ ተጉድሎ። ራእይዎ ጥቕሚ። እቲ ሎን ኦሪጂኔሽን ፊ ዝበሃል ኣብ ታክሲ ተጉድሎ። እቲ ኢንሹራንስ ፔይመንት ዝገበርካ ኣብ ታክሲ ተጉድሎ። ኤኒ ዩቲሊቲ ናይ ማይ በል፣ ናይ ገለበል፣ ናይ ገለበል ኣብ ታክሲ ተጉድሎ። ዝኾነ ሜንቴናንስ ወይ ከዓ ሪፓየር፣ ዝኾነ ኢምፕሩቭመንት ተገርካ ኣብ ታክሲ ተጉድሎ። ኤኒ ማርኬቲንግ ተገበርካ ኣብ ታክሲ ተጉድሎ። HOA ተልካ ኣብ ታክሲ ተጉድሎ። ፕሮፐርቲ ማናጀር እንድሕር ቆፂርካ ኣላ፣ 3 ፐርሰንት ኣብ ታክሲ ተጉድሎ። The only one እንታይ ኣይተጉድል ኣብ ታክሲ? እታ ፕሪንሲፓል። ካልእ ግን እዛ ገዛ እዚኣ 32,400 እንድሕር ኣብ ዓመት ኣታዊ ኣለዋ ኮይኑ፣ ካብዚአን ሞርጌጀን ዋላ 1500 ንበለን። እቲ ካልእ እዚ ልቕምቃም ዝመፅእ ኩሉ እዚ ግን ማይናስ ትገብሮ ካብዚ። ቡም። ካብዚ እንተጉዲልካዮ ኩሉ፣ so ንስኻ ኔት ፕሮፊት ኢልካ ኣብዚ ሜይቢ ዋላ 300 ቅርሺ፣ ዝረብሖ ብ12፣ 3600 ኣብ ዓመት ክትረክብ ትኽእል። እዚኣ እታ ካሽ ፍሎው ትረኽባ እያ፣ እታ 300 ቅርሺ በልና። እቲ ካልእ ሲ ኣጓዳሊልካ። So ናይዚኣ ካሽ ፍሎው ናይዚኣ ኢኻ ቀረፅ ናይዚኣ ኢኻ ክትከፍል። So እዚኣ ናብ 1040 ናትካ ፐርሰናል ከይዳ ናይዚኣ ቀረፅ ጥራሕ ኢኻ ተዳሉ። ራእይዎ ጥቕሚ። እዚ ኩሉ ተጠቀምናሉ ናብቲ ገዛ ሲ ኣብዚ ሲ 32,400 ኣታዊ እንዳረኸብና ካብቶም ተኻረይቲ ኩሉ እዚታት ግን ኣውፂናዮ ኢና። ምክንያቱ ነቲ ናብኡ ስለ ተጠቀምናሉ። ንሕና እንታይ ዳ ኣብታ end of the day እተን 300 ቅርሺ ንሰን ንዕአን ጥራሕ ቀረፅ ንኸፍለለን። That's a tax advantage, one of benefit. Another one, depreciation ዝበሃል ኣሎ። Depreciation benefit። እዛ single family home እንድሕር ኮይና ንስኻ ኩሉ ሻዕ እንታይ ንብላ ንስኻ ከባቢ 3,600 ናብ ታክሲ ክኸዳ ቀሪብናየን ዘለና ኣሕዋት ናብተን 1040 ናብቲ ናትካ ፐርሰናልካ ከይደን ናይዚአን ጥራሕ ኢና ቀረፅ ንከፍል ኢልና ወዲእና ዘለና። ጌና ኣብዚ ከዓ ካልእ ኣለና ሕጂ ዝጎድል። እንታይ ዝበሃል ኣለና ኸ? Depreciation ዝበሃል ኣለና። So depreciation ዝበሃል እቲ ገዛ የጉድለልካ ቫልዩ ናይቲ ገዛ ዝገዛእካዮ ንኣብነት ብ300 ድኻ ብ600 ድኻ ብ700 ድኻ እንድሕር ገዚእካዮ ነቲ ገዛ ሲ ብዓመት ዓመት እቲ ገዚእካዮ ዘለኻ እቲ ገዛ ሲ ብዓመት ዓመት ትቕንሶ፣ ታክሲ ዘይትኸፍለሉ፣ ተውርዶ፣ ተጉድሎ ተጉድሎ። እንታይ እዚኣ ንኣብነት ናይ single family home ን27 ዓመትን ፈረቓን ተጉድል። ናይ ኮመርሻል ተኮይኑ 39 ዓመት። Let me go to ኣብታ ካልኩሌሽን ክሪኦኩም፣ ምክንያቱ ክሊር እያ ኣብኣ most important እያ ኣብዛ። Alright, where is my depreciation? It's right in here. So let's say እዛ ገዛ እዚኣ ዋጋ 400,000 ገዚእና እያ ንበል። ንሕና ላንድ ዲፕሪሺየት ኣይትገብርና፣ እቲ መሬት ዲፕሪሺየት ኣይከውንን እዩ። So መሬታ ናይታ ገዛ ከባቢ 20,000 ንበሎ፣ እቲ ፃልጣ መሬት ንበሎ ማለት እዩ። ነታ ፕሮፐርቲ ዝኾነ ቀያይርካ ኢምፕሩቭ ጌርካ ገለመለ ንበልካ ዝኾነ okay, let's see, years has been owned ሓደ ዓመት ክንብላ ኢና፣ ደሓን ፀገም ኣይኮን። Come on. Okay, ሬዚደንታል ክንከይድና ሓደ ዓመት ብ400,000 ክንገዝኣ ኢና። ክንደይ ጥቕሚ ብዚ ከም ዝርከቦ ማለት እዩ። ላንድ ከባቢ 20,000 and ኢምፕሩቭ ዝገበርካዮ ነቲ ገዛ ከባቢ like 10,000 ወፃኢ ጌርካሉ እቲኻሉ ገለ ብስ ኣመሓይሽካዮ እቲ ገዛ። So 14,182 ሕዝዋ ርኣይ፣ 14,182 እዚ ቶታል ኣኩሙሌትድ ዲፕሪሺየሽን ይበሃል ኣብ ታክስ ማለት IRS። እዚ ብጣዕሚ ኢምፖርታንት እዩ። ናበይና ክንከይድ ሕጂ? 14,182 ናብታ ካልኩሌት ክኸይድ ኣሕዋት። እዚ ክብል ከለኹ ግን ኣብ ረንታል ተኻራይ ገዛ እየ ዝብል ዘለኹ። ኮመርሻል ተኮይኑ ከዓ ዝበለፀ። ካብዛ ተሪፈናና ዶም ክንደይ ኢና ኢልና? 32,400 ኢልና። ኩሉ እዚ ምስ ኣጉደልናስ ከባቢ 3,600 ተሪፍልና። ኣብዚኣ ከዓ እታ ክንደይ 14,182 ከዓ ኣብዚኣ ከዓ ነጉድላ። So ካብ 3,600 ዝጎደሎ 14,182 ኔጌቲቭ 10,582 ኣርኢኻ። Boom, my friend. ንስኻ ኣብ ፔፐር ኣብ ወረቐትካ ፕሮፊት ኣለካ እታ ሪል ኢስቴትካ። ዩዥዋሊ ንዓኻ ፋይል ክትገብራ ከለኻ ታክሲ ግን ኔጌቲቭ 10,582። እዛ ኔጌቲቭ እዚኣ ከይዳን ተመሊሳ ካብዚ ገንዘብ እንድሕር ካልእ W2 ድለካ ናይ ካልእ ሪል ኢስቴት ዘለካ ካልእ ዘለካ መፂኡ ከባቢ like ኣብ ሪል ኢስቴት እንድሕር ኣለካ ኣብዚ ኢንቨስት እንድሕር በፂሕካ 180 100 ገለን ሽሕ ኣታዊ ክህልወካ ዝኽእል እዩ። እንደገና እዚኣ ኔጌቲቭ ዘለናያ ከዓ ካብዚኣ ከዓ ትጎድል 10,582። So 170 ኣከባቢ ወሪድካ። So እቲ ገዛኻ እቲ ገንዘብካ እንዳጉደለ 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 ይብልካ። ኣን ኣቨሬጅ ንስኻ ታክስ ብራኬት ናትካ እንድሕር let's say 22% ኮይኑ ካብዘን 14,182 ዝረብሖ 22 divided 100 ከባቢ 3,120 ቅርሺ ሴቭ ጌርካ ኣለካ ኣብ ዓመት። እዚ ሴቭ ክትከፍሎ ናይ IRS ዝግባእካ 3,120 ቅርሺ ሴቭ ናይ IRS ክትህቦም ዝግባኣካ ብሰንኪ ሪል ኤስቴት ኢንቨስት ምግባርካ እዛ ገንዘብ እዚኣ ሴቭ ጌርካ ኣለኻ። ካልእ ኣብዚ ኣድቫንቴጅ ጌርካ ኣለኻ። ካልእ ኣፕሪሺየት ትገብር ኣላ። ካልእ ካሽ ፍሎው ትረክብ ኣለኻ። This is a lot big tax advantage. Very good. That's why በዓል ትራምፕ እዞም ሃብታማት ሪል ኤስቴት ተመሊሶሞ። ሕጂ ትርእይዎ ኣብ ስታክ ቁሩብ ገንዘብ ምስ ገበሩ ናይ 40 ናይ 50 ሽሕ buy a property. Why property is high ዝኸይድ? ስለምንታይ? ኣሜሪካን ድሪም ክንገዝኦ ኣብ ዘይንኽእል ከምዚ እቶም ትሑት ኢንካምና ንሕና ክንገዝኦ ኣብ ዘይንኽእል ይፅለል ኣሎ። ምክንያቱ ፈሊጦሞ። ትማሊ ኣብ ሓደ ኣብቲ ዘለኹ ከተማ ሲ ኣኼባ ነይሩ። ናይቲ ከተማ ኣሎ ኣኼባ ይኸይድ ይሳተፍ። ነቲ ሓንቲ ኤርያ ሲ ብዛዕባ ናይ ሃይወይን ናይ ገለን እኳ ከመይ ገይሮም ዲዛይን ይገብርዎ ኣለዉ እቶም ዲቨሎፐር ብጣዕሚ እዩ ዝገርመካ። እቶም ሲቲ ኣፍቂዶምሎም ማለት እዩ። ኣብ ኦልሞስት 10 ተዘይተጋገ ካብ 7 ክሳብ 10 ይኸውን ኣፓርትመንታት ዝሰርሑ ኣለዉ። ስለምንታይ ዋይ እዚ ስለምንታይ ኢልኩም ዝሰርሕዎ ኣለኹም ኢሉ ሓደ ሓይትዎም። ሪል ኤስቴት ቫልዩ እንዳኸደ ክሳብ ዝኸይድ ፖፑሌሽን መሊኦም ክሳብ ዝኾኑ ኣብ ዘለናዮ ከተማ ንኤክስፓንድ ንምግባር ንምብዛሕ ገዛውቲ ክካረ ሰብ ንኽካረ ሰብ ማለት እዩ። እቲ ዘሎ ዕንውንው ዝበለ ገዛውቲ ንዕኡ ገገዚኦም ይኣልይዎ ኣለዉ። So መን እዮም ዲቨሎፕ ዝገብርዎ? ቢሊነራት፣ ሃብታማት። That's all. They have this a lot of money ማለት እዩ። So ንስኻ ዲፕሪሺየት እዚ ኩሉ ይግበር እዩ ኣሕዋት። መኪና ዘለኩም ስፔሻሊ ቢዝነስ ዘለኩም ኣብ ቢዝነስ ናይ መኪና እንተኮይና ናይ ሪል ኤስቴት ከምኡ ዝበልናዮ ኮመርሻል ገለ ዓበይቲ ኢኩፕመንት ኦፊስ ፈርኒቸር ዝኾነ ኮምፒውተር እዚ ዲፕሪሺየት ይገብር እዩ። እቲ ዝኸፈልካዮ ገንዘብ ሲ ብታክሲ ጌርካ ኢንዳይሬክትሊ ተምፅኦ ኢኻ እቲ ገንዘብ። ቡም። ካልኣይቲ ኣብ መወዳእታ ጥቕሚ ዘለዎ ኣብ ሪል ኤስቴት 1031 ኤክስቸንጅ ይበሃል ኣሎ። ናይዚኣ ልል ክብድ ዝበለ ሕጊ ኣለዋ። እዚኣ ክትወስድዋ እንድሕር ኮንኩም be careful that ናይ ባዕሉ ቅጥዕታት ኣለዎ። ግን ሲምፕል ላይት እያ ክገልፃ። ነታ ገዛ ከፊልካ እታ ፕሮፐርቲኻ 400 ሽሕ ዘላ ሸጥካያ ንበሎ ድሕሪ 10 ዓመት ዋላ 800 ሽሕ ሸጥካያ ንበላ። ነዚኣ 800 ፕሮፐርቲ ክሳብ ዝኾነት ናይ ኢንቨስትመንት ክሳብ ዝኾነት ብ400 ገዚእካ ብ800 እንድሕር ትሸጣ ኣሊኻ ናይ ግድን ኢኻ ናይቲ 400 ጌን ዘሎ ናይዚ 400 ዘሎ ጌን መክሰብ 400 ክንገድፋ ዶ ትሽዓተ ክንገብራ እዚኣ 500 ክንገብሮ እቲ ጌን ናይዚ ቀረፅ ክትከፍል ኢኻ ኣኮርዲንግ ማለት እዩ። ኣኮርዲንግ ከመይ ዘለካ እዚ ሚኒማም ካብ 25 ፐርሰንት ንላዕሊ እዩ ኣነ ኣቨሬጅ ክትከፍለሉ ማለት እዩ። ስለዚ ነዚ ክንድዚ ይኸውን ገንዘብ ለሰይ እንድሕር ናይዚ 500 ሽሕ ንበሎ ከሲቡ ሰብዚ ታይምስ 25 ፐርሰንት ከባቢ 125 ሽሕ ሚኒማም ብውሕድ እየ ዝኸይድ ዘለኹ ቀረፅ ንመንግስቲ ከኸፍሎ ዝግብኦ 1031 ኤክስቸንጅ ይገብር። 1031 ኤክስቸንጅ ማለት እዛ ገዛ እዚኣ እዚ ገንዘብ ኣብ ዝረኸብካ ካብዛ ዝሸጥካላ ቫሊ ናይ 1 ሚልዮን ንበላ ናይ 1 ሚልዮን ይኸውን እንድሕር ገዛ ገዚእካ እዘን ገንዘብካ ተድሕነን ኣለኻ። ነታ ናይ 1 ሚልዮን ክትገዝኣ ኦልሞስት ዳውን ፔመንት እዘን 125 ሽሕ I don't know maybe 70 80 ወሲኸላ ኦልሞስት 200 ሽሕ ኣድልየካ 20 ፐርሰንት ማለት እዩ። እተን 125 ነቲ መንግስቲ ክትከፍሎ ዝግባኣካ እንታይ ኢኻ ወሲካ ካብዘን ከሲብካየን ዘለኻ እተን 75 ሽሕ ጥራሕ ካብ ጅባኻ ወሲካ። So እቲ ገንዘብ ኩሉ ዳይሬክትሊ ኣብ ጅባኻ ኣሎ ወዲ ሓወበይ ኣርክብዳ 1031 ኤክስቸንጅ very very valid። እዚኦም ዝጥቀሙ ሃብታማት ስጋብ ትመውት ከምኡ እንዳገበርካ ትከይድ ትኽእልኻ። ንስኻ ታክሲ ቀረፅ ዝበሃልካ ይከፈልካ you gonna say buy and high ማለት እዩ። ዝተረፈ will and trust ጌርካ ናብ ደቅኻ ተመሓላልፎ ማለት እዩ። So እዚ ብንእሽተይ ኢና ንኸይድ ዘለና። እንዳዓበኻ ነዚ ጥቕሚ ምስ ፈለጥካዮ እንዳዓበኻ ምስ ዓበኻ ካልእ ነገር ይኸውን። ብዛዕባ ሚልዮንስ and ሚልዮንስ ኢና ንዛረብ ዘለና። So ኣዳሉ ክሸጣ ምስ ቀረብካ ንስኻ 1031 ኤክስቸንጅ ስለ ዘለካ ከባቢ 200 ሽሕ ገንዘብ ክህልወካ እዩ። ካብዚ ተዳሉ ግዜ ኣለካ፣ ኣዋርሕ ኣለዎ ገለመለ ኣብኡ ዲቴይል ድሓን ቀስ ኢልና ሓደ መዓልቲ ንስኹም ንጠቕሶ ኢና። እቲ ብልክዕ ተማሂርና ኢና። እዚ ሕጂ ሙሉእ ሓበሬታ ከምፅኦ ኣይክእልን እየ፣ ሃፍቲ ቁሩብ ሪፍሬሽ ክገብሮ ኣለኒ። So ነዚ ብሙሉእ ዳታታት ርኢኻ እቶም ብሮከርስ ዘለውካ ይፈልጥዎ እዮም፣ ኣብቲ ባንክ ዘለውካ ይፈልጥዎ እዮም፣ ብጣዕሚ እዮም ዝሕግዙኻ። ክንደይ ጥቕምታት ትገብር ኣለኻ። ከማን ብርሂን ታክሲ ከመይ ገይሩ እዩ ካብዚ ዝፅብቕ? ብርሃነ just chat me if you are here next week መፂኻ ነዚኣ ከውድቓ እንዲ ክመፅእ ድሓን we'll see, we'll talk about it. Okay, ካልእ ኢኩቲ ዝበሃል ኣሎ ኣሕዋት። ኢኩዊቲ ማለት እታ ገዛ 400 ገዚእናያ፣ ኣብ ሰዓት እዚ 500 ሽሕ ኣላ። ስለዚ ጀስት ድሕሪ ዓመት ንበሎ 100 ሽሕ ኣለካ ንበሎ፣ ቫልዩ ጀስት ኢኩዊቲ ንበሎ። ሶ ኣብ ዓመት እየ ዝብል ዘለኹ። ብ400 ገዚእናያ ሲ ብ500 ሽሕ፣ 400 ዕዳ ኣለና ኣብ ባንኪ፣ 400 ገዚእናያ ኣብ ባንክና እተን 50 ተጠቂመላ እያ፣ 350 ሽሕ ኣሎ። ስለዚ ኣብ ሰዓት እዚ ከዓ 550 ኣከባቢ ቫልያ እታ ገዛ ሲ እንድሕር ተተሚና፣ ፕሮፌሽናል ክንምሕፅኦም እዛ ገዛ እዚኣ ኣብዛ ሰዓት እዚኣ እንድሕር ተሸይጣ ድሕሪ ዓመት ሲ ከባቢ 500 ወይ ከዓ ድሕሪ 2 ዓመት 3 ዓመት ወረቨር ከባቢ 550 ትኸውን ማለት እዩ። ሶ እዚአን ኣብዚኣ ዘለዋ ኣጓዲልካ ነተን ተሪፈንኻ ዘለዋ 350 ነተን ዘለዋኻ 550 ኣጓዲልካ ክንደይ ኣለካ ኣብዚ? ኦልሞስት ናይ 200 ሽሕ ይኸውን ቫልዩ ገይራ ኣላ፣ ኢኩዊቲ ይበሃል፣ ገይራ ኣላ እታ ገዛ። ካብ ሸጥካያ ሲ ኣብኡ ከላ ኣነ ብ400 ገዚኣ፣ እቲ 50 ሽሕ ዳውን ፔመንት ገይረ ብ350 ኣለዋ ሕጂ ዘለኒ ዕዳ ኣብ ዘይተኸፍለ ማለት እዩ። ደን ሕጂ እንድሕር እዛ ገዛይ ተተሚና ከዓ ብ550 ክሽየጥ ትኽእል። ሶ ኢኩዊቲ ክንደይ ኣለኒ? ኢኩዊቲ ዝብሎ ኣነ 200 ሽሕ ኣለኒ። ሶ ነዚ ከውፅእ ይኽእል እየ ክሳብ 90 ፐርሰንት ናይዚ 200 ሽሕ ኣነ ካሽ ገይረ ከውፅእ ይኽእል እየ። ኣዝ ኢኩዊቲ ገይረ ሂላክ ኣሎ፣ ኢኩዊቲ ኣሎ፣ ሪፋይናንስ ከዓ ይበሃል ማለት እዩ። ኣውፅኤ እዚ ገንዘብ እዚ ቀረፅ ኣይከፍለሉን እየ። ሪኢንቨስት እዮም ዝገብርዎ ሃብታማት። ነዚ ከምዚ ገይሮም ነቲ ገንዘብ ኣውፂኦም ሪኢንቨስት፣ ካልእ ፕሮፐርቲ ገዝኡ፣ ካልእ ፕሮፐርቲ። ኣይ ኖው ዕዳ ተን 200 ሽሕ እንድሕር ወሲድካየን ለሰ 180 ሽሕ ንበለን ናይዚአን ናብዚኣ ክኸዳ እየን። እታ ገዛ ሽዑ ዕዳ 350 ነይርዋ፣ ደን ፕላስ 180 ሽሕ ኮይና ኣላ። ሶ እታ ገዛ ሃይ ኮይና ኣላ፣ ተረዲኡኒ ኣሎ። ምክንያቱ ሃይ ጌርካ ኣለኻ፣ ተን 100 ናብኣ ኣቲኻ ኣለኻ፣ ግን እቲ ገንዘብ ሪኢንቨስት ጌርካ ተጠቂምካሉ፣ ቀረፅ ኣይትኸፍለሉ፣ ገለ ኣይትኸፍለሉ፣ ትጥቀመሉ፣ ካልእ ተስፋሕፍሕ፣ ዕቤት ትዓቢ ኣለኻ። ቦም እዚ ማለት ሕጂ እንታይ በይኑ ኢኩዊቲ በይኑ ቪድዮ ዝግለጽ እዩ ኣሕዋት፣ በይኑ ካሽ ዝግለጽ እዩ፣ በይኑ ዲፕሪሺየሽን ዝግለጽ እዩ፣ በይኑ እንዳበልካ እውን ዝግለጽ እዩ። ጀስት ሲምፕሊፋይ ንምግባር ቁሩብ ኣይድያ ንምህላው ኢና ንዛረብ ዘለና ሕጂ። ሶ ካልእ ጥቕሚ ዘለዎ ሪል እስቴት እንድሕር ኢንቨስተር ኮንካ ንስኻ እቲ ሄጅ ኣገንስት ኢንፍሌሽን ይበሃል። ስታክ ማርኬት ኢንፍሌሽን ሃይ ክኸውን ከሎ ሃይ ክኸውን እዩ። ኢንፍሌሽን በቃ ዝቕባበ ሃይ ክኸውን ከሎ ሃይ ክኸውን እዩ። ሶሪ፣ እንድሕር ዳውን ኮይኑ ማለት ኢንፍሌሽን ምስ መፀ ጋቨርንመንት ከም ዝገብርዎ ዘለዉ እቶም ፖሊሲ ሜከርስ ፌደራልስ ክመፁ እዮም። ኦ ያ ነገራት ሃይ ኮይኑ ክብሉ እዮም። ኢንፍሌሽን እንድሕር ሃይ ኮይኑ ናይ ስታክ የዛረብ ዘለኹ። ኢንፍሌሽን ሃይ እንድሕር ኮይኑ መፅኦም ፌደራልስ ክቆርፁ እዮም። ክቆርፁ ምስ ጀመሩ ስታክ ቫልዩ ናይ ስታክካ ዳውን ክኸይድ እዩ። ከም ዝጋጢሞ ነበረ ኣብ 2022 ማለት እዩ። ሓፂሩ ኣብኡ ኢና ሞር ስታክ ተሃሲና። 2023 ኦኬ፣ 2024 is better ማለት እዩ። እዚ ኩሉ ስታክ ብዙሕ ገንዘብ ገይሩስ ዳውን ከይዱ። ምክንያቱ እቶም መንግስቲ እቲ ጋቨርንመንት ነቲ ኢንፍሌሽን ዝቕባበ ሃይ ምስ ኮነ ንዕኡ ኮንትሮል ክገብሩ ነቲ ማርኬት ዘቒቖሞ ገንዘብ ከውፅኦ ጀሚሮም ሃይ ኢንተረስት ገይሮሞ። ስለዚ ቫልዩ ኦፍ ስታክካ ዳውን ይኸውን። ሪል ስቴት እንታይ ይኸውን? ሄጅ ኣገንስት ኢንፍሌሽን ምንም ዩዥዋሊ ወላ ሓንቲ ይከላኸል እዩ። በቃ እታ ገዛስ ኣላ ስቲል ተቐይሩ ርኢኹሞ ሪል ስቴት? No, not a big deal, not at all. ስቲል so far ኣብ ዝሓለፈ ዓመት ካብ 4 ክሳብ 5 ፐርሰንት ኦን ኣቨሬጅ ኢንክሪዝ ገይሩ። ሶ እቲ ሆም ቫልዩ ስቲል ይውስኽ እዩ፣ ኣይቅንስን እዩ። ካልእ እቶም ተኻረይቲ ከዓ ወሲኾም ርኢኹሞ ኢኹም፣ 8 ፐርሰንት ኣብ ዓመት ወሲኾም ተኻረይቲ። እቲ ጥቕሚ ቫልዩኻ ስቲል ኢንፍሌሽን ዋላ ሃለ ቫልዩ ናይቲ ሆም ሃይ ይኸውን እዩ። ሓደ እቶም ተኻረይቲ ከዓ ኢንፍሌሽን ክሳብ ዝሃለወ ናይ ግድንኻ 3 ፐርሰንት 4 ፐርሰንት ምስቲ ኢንፍሌሽን ተቐምጠሎም። እዚ ኮንትራት እውን ከምኡ ኢልካ ኢኻ ትፅሕፎ ማለት እዩ። ኢንፍሌሽን ድሕር ሃይ ኮይኑ ከተእትውዎ ኣለኩም ኢኻ ትብሎ። So typically increase with inflation. ኢንፍሌሽን ሃይ እንዳኾነ እቲ ናትካ ኢንክሪዝ ዝኾን ብቱ ወይስ ቫልዩ ናይ ገዛ ክቕፅል እቶም ተኻረይቲ ከዓ ሞር ክኸፍሉ ማለት እዩ። So most very important። ካልእ very easy concept እዩ ማለት ሪል ስቴት ንክትርድኦ። I know ስታክ ይቐልል ክትብለን ትኽእል ኢኻ። Of course ስታክ ከድካ ሓንቲ ብሮከር ኣካውንት ከፊትካ ኣብ ስታክ ከድካ ክትከፍታ ትኽእል ኢኻ። ኣብኣ ክትከይድ ኢኻ። ንሕና ብዛዕባ ዕቤትና ንዘረባ። ኒውስ ክትከታተል ኣለካ። እታ ካምፓኒ እንታይ ትመስል፣ እንታይ እዩ ዘሎ፣ ከመይ ኣሎ። ሜይቢ እታ ካምፓኒ ባንክራፕት ክትከውን ትኽእል ኢኻ። ዲኖ ዋይ? 30 ዓመት ዘዋፈርካዮ ስቶክ ዋላ 3 ሚልዮን ይሃልወካ እንድሕር you can lose this money, right? If you are not smart enough ማለት እዩ። You gotta be smart enough. ነቲ ኒውስ፣ ነቲ ሓበሬታ፣ እንታይ እዮም ካምፓኒ፣ ኣበይናይ ዳይቨርሲፋይ ጌርካ ኣለኻ፣ you have to be good ኣብኡ። ገዛ ገዚእካ ግን በቃ ሲምፕል ሓደ ማናጀር ቆፂርካ እውን ስእላ ክትካረ ትኽእላ። ስእላ ን30 ዓመት ን40 ዓመት ስእላ ክትከይድ ትኽእላ። ዋላ ሓደ እኳ ትንክፋ የብላ። So if you keep your money with 20 years in stock, probably you can lose it. Not in real estate. ሪል ስቴት ዋላ ሓንቲ ከጋጥም ኣይክእል። ክትቃፀል ትኽእል እያ። ተተቃፂላ ከዓ ኢንሹራንስ ኣለካ፣ መፂኦም ከዓ ቢልድ ይገብሩ ኣብኣ ከሎ። ሜክ ሹር ግን ኢንሹራንስኩም ኣፕዴት እንዳኾነ ዓመታዊ ክኸይድ ኣለዎ። ቫልዩ ኦፍ ናይቲ ገዛኹም ኣፕዴት ክኸውን ኣለዎ። ንስኻ ብ200,000 እንድሕር ገዚእካ ኣለኻ ገዛኻ፣ ስቲል ናታ ኢንሹራንስ ጥራይ እንድሕር ይህልወካ ኣልዩ፣ ኣብዚ ሰዓት እዚ ገዛኻ ፕሮባብሊ ናብ 500,000 ኣከባቢ ክትከውን እያ፣ 5 years, 10 years። So ናይ 500 ይኸውን ኢንሹራንስ ካሪየር ክህልወካ ኣሎ። ኣብቲ ካልኩሌሽን እዮም ከሪኦኩም 3% እንዳወሰኸ ከም ዝኸይድ ኢንሹራንስ። So ካልእ real estate is very tangible asset ይበሃል። You can hold, you can see, you can visit። ክትበፅሖ ትኽእል፣ ክትሕዞ ትኽእል፣ ክትሪኦ ትኽእል፣ ክትከዶ ትኽእል። ተፀገመካ እውን እቶም ተኻረይቲ ብምሉኦም ኣውፂኻ እንድሕር ከምዚ ሕጂ ዌልካም ኮርፕ ንብሎ ዘለና መዓት ስድራ ቤት መፅሉ ንዑ ብምሉኦም ኣውፂኻ እውን ኣብኡ ኮፍ ከተብሎም ትኽእል እቶም ስድራ ቤት። Very good. It's your own. You are the property owner. You are the boss in there. You are the CEO. You are ኩሉ ኣብኡ ማለት እዩ። ስታክ ግን maybe not. You are not the boss. Well, ቦስ ክትከውን ትኽእላ if you create, yes, if you have a good portion ናይቲ ስታክ እንድሕር ኣለካ ኮይኑ፣ ብዙሕ 30%፣ 25% ናይቲ ካምፓኒ ትሕዝ ተዲኻ፣ yes, of course። ግን we are talking about big big ማለት። Okay, demand፣ ጠለብ። ጠለብ ኣብ ሪል ስቴት ዘሎ ብጣዕሚ ሃይ ደማንድ ከም ዘሎ ፍልጥዎ። So ዝኾነ ሰብ መንበሪ የድልዮ። ብዘይካ መደቀሲ እታ ንስኻሲ you need a place to live, right? ብዘይካ መደቀሲ፣ ብዘይካ መንበሪ ክንነብር ኣይንኽእል ኢና። So መንበሪ የድልየና እዩ። ኩልና እንታይ ኢና ንገብር ዘለና ሕጂ? እቶም ተኻሪና ንነብር፣ ተኻሪና ነብር ኣለና። ብዘይ መንበሪ ክትነብር ትኽእል ኢኻ። ብዘይ ስታክ ክትነብር ትኽእል ኢኻ። ብዘይ ስታክ ምውፋር ክትነብር ትኽእል ኢኻ። ብዘይ መንበሪ ገዛ ግን ክትነብር ኣይትኽእልና። ሲምፕል። መንበሪ የድልየካ እዩ። ትውሓድ፣ ትንኣስ፣ ትዕበ፣ ትሕፀር፣ ትሕሰር፣ ትኽፋእ፣ መንበሪ የድልየካ እዩ። So it's everybody needs to place to live. ሬንትስ ኩሉ ሻዕ ሪላቲቭሊ ስቴብል እዩ ዝኸይድ። ሬንትስ ሕጂ ግን እንዳወሰኸ እዩ ዝኸይድ ዘሎ ማለት እዩ። ካልእ ሌቨሬጅ፣ ሌቨሬጅ ዝበሃል ኣሎ። ሌቨሬጅ ማለት እቲ ንስኻ እቲ ከምኡ ዝበልና use somebody's money ክንብሎ ንኽእል ኢና ብትግርኛ። ናይ ካልእ፣ ኣነሲ ናይ 400,000 እንድሕር ይገዝእ ኣለየ ኮይነ ገዛ፣ ጥራይ 50,000 ኣነ ተጠቂመ ዘለኹ፣ እቲ ካልእ 350,000 ናይቲ ባንክ እዩ እቲ ገንዘብ። That's the leverage. So that's a big leverage ማለት እዩ። ናይቲ use somebody ሰብ እቲ ዕዳ፣ እቲ ባሮ ትገብሮ ዘለካ ሰብ ፋንሲ ናትካ ሌቨሬጅ። ካልእ ነታ ገዛኻ ትሒዝካ፣ ነታ ገለኻ ትሒዝካ ንኣኣ ብዙሕ ነገር ክትገብር ትኽእላ። So for example, let's consider leverage when it comes to real estate and stocks. If you have 10,000 እንተልዩካ ኣብ ስታክ ማርኬት፣ it will buy 10,000 in the stock and give you 10,000 in a stock asset. Simple. 10% እንድሕር ሪተርን ጌርካላ ሽሕ ትረክብ። So ክንደይ ክትመፅእ እያ ማለት እዩ? 11,000። ኣብ ሪል ስቴት ሌቨሬጅ ትሰርሕ ግን if you have 10,000 እንተሊካ ኣማውንት፣ ናይ 100,000 እንድሕር ገዛ ትገዝእ ኣሊኻ፣ 10% እንድሕር ሪተርን ትገብር ኣልያ ኮይና እታ ገንዘብካ፣ so ናይዚያ 100,000 ሪተርን እዩ ዘለዋ ኣብዚኣ። ስቲል እታ ቫሊ ናይታ ገዛ ትሕሰብ እያ። ኣብ ስታክ ኢልና 10,000 ኣብዚኣ ክገልፃ እየ፣ ታይምስ 10% ገብራ ንኽእልና፣ ብ10% ተመሊሳ ንበላ። ኣብ ሪል ስቴት ግን ስቲል በቲ ዝገዛእካዮ ዳውን ፔይመንት ጌርካ ዝገዛእካዮ፣ እንድሕር ናይ 100,000 ገዛ፣ ናይ 400,000 ገዛ ትገዛእ ኣሊኻ፣ እዚ 10% ድሕር ዓብዪ ክዓቢ ዝኽእል እቲ ገንዘቦም ሲ የዕብየልካ እቲ ቫልዩ ናትካ ማለት። So this is how works. Not only your money ጥራሕ ኣይኮነን ዝዓቢ ኣብ ስታክ፣ ገንዘብካ ጥራይ ዝዓቢ ኣብ ስታክ። ኣብ ሪል ስቴት ግን ቫልዩ ናይታ ገዛ ገዚእካያ ዘለካ ንሳ ኣፕሪሺየት ትገብር ክትዓቢ እንድሕር ኮይና ንሳ። So leverage፣ እቲ ሌቨሬጅ፣ እቲ ፋንድ ንዓናስ ንጥቀመሉ ኢና፣ የዕብየልና እዩ። ኣብቲ ካልኩሌሽን ከርእየኩም እየ ድሓን። ካልእ እቲ ክሪኤቲቭ ዝኾነ ፋይናንሻል ለምፃልካ፣ ንኣብነት let's say you can use other people's money ክንብል ከለና፣ let's say ሓሙሽተ ሰብ ንሃብ፣ ንሕና ሓሙሽተና ኣዋፂና 50,000፣ 50,000፣ 150,000 ምስ ኣዋፀና፣ ሰሰለስተ ክንብሎም ኢና ድሓን። በቲ 150,000 ጌርና ንገዝኦ ዕብይ ዝበለ ነገር ክንገዝእ ኢና። ኣብ ክንዲ ኣነ በይነይ በቲ 50,000 ንእሽተይ ዝገዝእ፣ ሰለስቲና ምስ ኮና 150,000 ዳውን ፔይመንት ተጌርና ዕብይ ዝበለ፣ ዕብይ እንተኢሉ ከዓ ዕብይ ዝበለ ኢንካም ኣለዎ፣ ንእስ ተኢሉ ከዓ ንእስ ዝበለ ኢንካም ኣለዎ። ስለዚ ኣዘ ግሩፕ ኮንካ ናይ ሓደ let's say 500,000፣ ፍርቂ ሚሊዮን ኣዳሉ ንበሎ። ነቲ ፍርቂ ሚሊዮን ዘዳለኻዮ ትገዝኦ ንዕኡ ዳውን ፔይመንት ጌርካ ዶ ዋላስ በይንኻ በተን ዘለዋካ ከይድካ ዳውን ፔይመንት? ኖ፣ በይንኻ ኦፍኮርስ መክሰብ ኣለካ ኣብ ሪል ስቴት፣ ግን በቲ ዕብይ ዝበለ እንድሕር ኬድካ፣ ብዙሕ እንድሕር ኬድካ፣ ብኡ ክሪኤት ክትገብር ፋይናንሻል ክትፈጥር ትኽእል። ወይ ዕብይ ዝበለ ኣታዊ ዘለዎ፣ ዕብይ ዝበለ ኢንካማት ኢና ንዛረብ ዘለና ሕጂ። Whatever፣ ኮመርሻል ዓብይ ክንብል ትኽእል ኢኻ፣ ሾፒንግ ሞልስ ክትዛረብ ትኽእል ኢኻ፣ whatever it is. So ኣብ ስታክ እዚ ካይንድ ኦፍ የለን። ወላ ናይ ኩልና 150,000 ደኣ ተኣኪበን ይምፃእ እምበር እንታይ ኣነ ስቲል እተን 500 ብአነን ክዓብያ፣ 10% ክትዓቢ ተኮይና ብአን እያ ክትዓቢ። ኣባና ግን ኣብዚ ናይ ሰለስቲና let's say ናይ 3 ሚሊዮን እንድሕር ንገዛእ ኣሊና፣ ነቲ 3 ሚሊዮን ግሮው ዝገብር፣ እቲ 3 ሚሊዮን ግሮው ዝገብር ንሱ እዩ እቲ ቫልዩ ናትካ፣ እቲ ሌቨሬጅ ዝበልናዮ ናዚ ማለት እዩ። So ፋይናንሻል ይፈጥረልካ ነገር ኮንትሮል። ዓንተቦ እውን ኢለ ኣጋጣሚ ስታክ ልል ዝኾነ ኮንትሮል እዩ ዘለካ። Real estate is much different. So ንኣብነት let's say ዌጅ ዲልስ ዝበሃል ኣሎ። ቁሩብ ዕንውንውንው ዝበለት እቲ ካርፔታ ድዩ ገልኣ ድዩ ገልኣ ድዩ እቲ ውሽጣዊ ዘሎ ገዛውቲ ማለት፣ ኣብቲ ውሽጢ ዘሎ እቲ እንታይ እዩ ዘለኹም፣ እቲ ቦርድ፣ ካርድቦርድ፣ ካርፔት፣ እቲ ኩሉ ነገር እሱ ዕንውንው ዝበለ እቲ ክሽነ ገለ መለ። You can see it። ነዛ ገዛ እዚኣ ክትገዝኣ ትኽእል ኢኻ ቢሎው ማርኬት ማለት እዩ። ዌጅ ዲልስ ጌርካ ብሕስር ዝበለ ኮሊልካ ኮሊልካስ ክትገዝኣ ትኽእል ኢኻ። So ባዕልኻ ድዩ ፀጊንካ ፀጋጊንካ you can just make it the good one. Let's say ኣብታ ኤርያ 500,000 ገዛ ትሽየጥ ኣላ ንበል። ንስኻ ቁሩብ ሽግር ዘለዋ ገዛ ምትዕራይ ጥራይ ዘላ፣ እቲ ዓበይቲ ዓበይቲ ነገር ገዲፍካ እየ ዝብለካ ዘሎ፣ ፋውንዴሽን፣ ፕሩፍ፣ ካልእ ገዲፍካ ምፅግጋን ዘድልያ እንድሕር let's say 350,000 ረኺብካያ ገዚእካ ኣለኻ። 50,000 መፀገኒ ካብኡ ንላዕሊ ወፃኢ ክትገብረላ የብልካን። ገዚእካ ኣለኻ ብ400,000 ሲ ነታ ገዛ ገዚእካ ኣለኻ። ቫልዩ ኣብቲ ኤርያ ግን ክሽየጥ ትኽእል ኣብቲ ኤርያ ምስ ዕረኻያ ግን 500። So far ኣብዚ ኮለኻ ጥራሕ 100,000 ከሲብካ ኣለኻ። That's what it happens. This is control. You can see, you can go buy it. እዚ ክብል ከለኹ ግን ናብ ስማርት ዓይነት ሰብ ክትከይድ ኣለካ፣ ክትነፍዕ ኣለካ። እዚ ጀነራሊ can do flip flop ኣሎ፣ ሆልሴልስ ኣሎ፣ ካልእ ካልእ ኣሎ፣ ምስ ዝተሓሓዝ ማለት እዩ። ተኣቲኻዮ ነዚ ዓይነት እንዳገበርካዮ ትኸይድ ሰብ ክትከውን ኣለካ። ያ በቃ ኢንቨስት ምግባር ምስ with debt is safer in real estate ብልና ዘሎ እዚ እንታይ ምስ መን እዩ ዘወዳድሮ ዘሎ? ዕዳ ዘለካ ኣብ ሪል ስቴት ብዕዳ እንድሕር ገዚእካ ሲ ሓይሽ ካብ ስታክ። ማርጂን ዝበሃል ኣሎ ኣብ ስታክ። ማርጂን ጌርካ ዕዳ ክትወስድ ትኽእል ኢኻ። ማርጂን ኩሉ ሻዕ ሳምሃው እቲ ናይ ስታክ ቮላቲሊቲ ትፈልጥዎ up and down, right? ከምዚ ከምዚ ኣሎ። እንድሕር ስታክ ካ let's say እታ ቁፅሪ ኣይርስዓነ፣ don't quote me down, let's say 30% ዳውን ኮይኑ ነቲ ስታክ ይሸጥዎ ባዕሎም፣ ነቲ ስታክካ ሸይጦም ነቲ ዘለዎም ዕዳ ከፍሉ። ዕዳ ኣለካ፣ ማርጂን ዝበሃል ኣሎ፣ ካብ ስታክ ከተምፅእ ትኽእል ኢኻ። እቲ ማርጅን ግን ከም ናይ ሪል እስቴት ኣይኮነን። ሪል እስቴት ዋላ ዳውን ይኹን nobody can touch it። 30 ዓመት እንድሕር ፊክስ ጌርካ ፊክስድ፣ that's all, no one touch it። I know ፋይናንሻል ሞኒተር ዝበሃል ኣሎ፣ ሞኒተር ይገብሩካ እዮም። ስፔሻሊ እንድሕር ኮመርሻል ኮንካ ዓመት ዓመት ሞኒካ፣ ንሱ ካልእ ሕቶ እዩ። ኣብኡ እንድሕር ዲፎልት ተራእይቶም ተኻረይቲ ገለገለ ተወፂኦም ዲፎልት ይብሉካ እዮም። ካልእ ቁሩብ እሱ ክብድ ዝበለ ሽግራት እውን ኣለዎ። We are talking about ዕብይ ዝበለ ነገር ኢና ንዛረብ ዘለና። ጀነራል ግን ዕዳ ዘለካ ንስኻ ኣብ ሪል እስቴት ውሕስኻ። ኣብ ስታክ ግን ማርጅን እንድሕር ተጠቂምካ፣ ዕዳ ማለት ዕዳ ኣምፂኻ ካብቲ ማርጅን ኣምፂኻ ኢንቨስት ትገብሮ እንድሕር ከይድክ፣ ሳምሃው ስታክካ ገለ ኒውስ ሕማቕ እንተተረኺቡ ዳውን እንድሕር ኮይኑ 20%፣ 30% ስታክካ ሸይጦም ነቲ ዕድኦም ነቲ ገንዘብ ይወስዱ ባዕሎም ኣክሶም። You cannot control this። ንኣብነት ትማሊ ሕጂ እንታይ ኢሉ ጀሮም ፓወል መፂኡ ነይሩ፣ ኣይንቆርፀን ኢና ኢሉ መፂኡ። Stock was red yesterday ማለት እዩ፣ ግን ተመሊስኻ ማለት እዩ። ጀነራል ኢንተረስት is good። So ንኣብነት ሬድ ከምኡ ከጋጥም ከሎ ኣውቶማቲክ they can sell you out ማለት እዩ። ኦኬ፣ ናብዚኣ ኢና ክንመፅእ ናብታ ካልኩሌሽን። ሕጂ መበገሲና ንኣብነት 50 ኢለ ዘቐሚጠዮ ዘለኹ ናይ ኢንድ ካልኩሌሽን እያ። 46,000 ኢና ክንጥቀም። ቀዲሚ ናብቲ ካልኩሌሽን ክመፅእ ኣሕዋት። Alright, thank you። ናይ ብሓቂ ብዙሓት ሰባት ይርኢ ኣለኹ። So much happy with that። Alright፣ መጀመርያ ናብቲ ሬንታል ፕሮፐርቲ እዚኣ ከርድኣኩም ኣሕዋት። እዛ ካልኩሌሽን እዚኣ እጥቀም። እታ ገዛ ብ400,000 ኢና ክንገዝኣ ኣብ ዕዳጋ። ንሕና ዳውን ፔመንት 10 ኢና ክንገብር፣ 10%። ኢንተረስት ሬት ኣን ኣቨሬጅ 5 ክንባ ኢና ን30 ዓመት። ክሎዚንግ ኮስት ኦልሞስት 5000 ኣለና። እታ ገዛ ከነካርያ ኢና ከባቢ 2700፣ ኣርባዕተ ቤድሩም እያ። ኣብ ማርኬት ኣሎ፣ ኩሉ ሻዕ ትርእይዎ እንተኾንኩም ናይ 400,000 ሲ ከምዚታት በዚ ፕራይስ ክትገዝኦ ተለኹም ናይ ሰለስተ ቤድሩም ካልእ ካልእ። እቲ ገዛ ረንታሉ ብ3% ኢንክሪዝ ንግበሮ። እቲ ዝተሓተ ይኸይድ ሕጂ ዋት ከምዚ ሕጂ ዘለና ኣይኮንክን፣ 8% ኣይከይድኒ፣ 3% ይኸይድ። ካልእ ማንዝሊ ኢንካም ዋላ ሓንቲ ይብልካን፣ ካልእ ካልእ የብልካን። So ንስኻ ባዕልኻ ራን ክትገብራ ኢኻ። ኣብዚ ክንመፅእ ኢና። ፕሮፐርቲ ታክስ ናይታ ገዛ ከባቢ 2500 ንበሎ። እሱ ኸዓ ዓመታዊ ይኸይድ 3% ይወስኽ። እዚ በዚኡ ዘሎ ኣሕዋት ኩሉ ክውስኽ እዩ ማለት ኣፕሪሲዬሽን ገዛና ቫልዩ ጥራሕ ኣይኮነን ዝውስኽ፣ ወፃኢታትና እውን ይውስኽ እዩ። So እቲ ወፃኢታትና ንምውሳኽ እዩ በዚ ከዓ ዘሎ እቲ ካልኩሌተር። ኢንሹራንስ ክትጅምራ ከለካ 1200 ገለ ክትጅምር ትኽእል ኢኻ፣ ምክንያቱ ናይ 400,000 3% ኣብ ዓመት ክውስኽ እዩ። HOA የብላን። ሜንተናንስ ንገለ ክኾነካ ኣብ ዓመት 1500 ሴቭ ግበር። Let's say 1000 ክንገብሮ ንኽእል ኢና፣ very simple number። እሱ ከዓ 3% እንዳወሰኸ እንዳወሰኸ እዩ ዝኸይድ። እዚ ዋላ ወፃኢታትካ ሲ 3%፣ 3% እንዳወሰኸ ይኸይድ። ኩሉ ኣታዊኻ ከዓ 3% እንዳወሰኸ ይኸይድ። ካልእ ቫልዩ ኣፕሪሲዬሽን ናይታ ገዛ 4.11% ፐር የር ይውስኽ። ከምዚ ሕጂ ኣይኮንኩን ዝኸይድ ዘለኹ ኣነ። ከምዚ ሕጂ ዘሎ 7፣ 8 ዝመፅእ ገለ ኣይኮንኩን። እቲ ኖርማል እየ ዝኸይድ ዘለኹ። እንታይ ተጠቂመ? ናይ USA median house sales ተጠቂመ። እዚ what happened? Come on, ኢንተርነት ካት ካይትገብርኒ። እዚ ገዛ ንኣብነት ንህለካ ኣብ ሰዓት እዚ 417,700 እዩ ዘሎ ሜድያን ማእከላይ ገዛ ምሻጥ ማለት። ናይ 95 ወሲደ ካብዚኣ ናይ 94 ገለ 130 ዝገዛእክዋ ገዛ ብ90 ገለን ኣብዚ ሰዓት እዚ 417,700 ክሽየጥ ትኽእል እያ። ነዚኣ እየ ኣፕሪሺየት ገይረያ። ነዚኣ ክገዝኣ ከለኹ ኣነ 130 ገይረ ማለት ካልኩሌት ካብቲ ዳታ the same real data እዩ። 130 ተጠቂምና ብ1995 ገዚእናያ ንበሎ ማለት ናይ 30 ዓመት ኣከባቢ እየ ዝወስድ ዘለኹ። And then ክንሸጣ ከለና ሪኢኹማ ኢኹም፣ እታ ገዛ ዝረኣኹማ 130 ሪኢኹማ፣ 417,700 ከዓ ሪኢኹማ ኢኹም። ኣብዛ ሰዓት እዚኣ ሸጥናያ ኣቨረጅ እዚ ወሲደ እታ ገዛ ኣፕሪሺየት ዝገበረቶ 4.11% per year። That is appreciation። ረንታል እሳ ተጠቂመ። So ን30 ዓመት ከዓ ሆልድ ገይረ እታ ገዛ እዚኣ ካልኩሌት እንድሕር ገይረያ ኣነ 1.9 ሚሊዮን እንድሕር እታ ቶታል እንተሸይጠያስ 1.9 ሚልዮን ፕሮፊት ረኺበ። ቨሪ ኢዚ ኣሕዋት፣ በቃ ሲምፕል እየ ከይደ ኣነ። ዓብዪ እውን ኣይከድኩን፣ ብዙሕ እውን ኣይከድኩን። እንድሕር ከድና ኣነ መበገሲ 45,000 ኣለዋኹም። በዚአን ጥራሕ እየ ተበጊሰ። 45,000 ተበጊሰ ሲ ሲምፕል ተርም ካልእ ኣይወሰኩን ኣሕዋት። ብዙሕ ኣሎ ታክስ ዝበልናዮ ካልእ ካልእ ኣይወሰኩን። ብ45,000 መበገሲ ገይረ ኣነ እዛ ገዛ እዚኣ ክሸጣ ከለኹ 1.9 ቫልዩ ክትኮን እያ ድሕሪ 30 ዓመት። ኣብዚ ኣለኩም ኔት ኦፕሬቲንግ ኢንካም ኣሎ፣ ናይ ካሽ ፍሎው ኣሎ፣ መዓት ኣሎ ዲቴይልስ። ሲምፕል ግደፍዎ እሱ። 1.9 ኣሎ። መበገሲ ግን ኣነ 45,000። ለትስ ፑት ኢት ናብ ኢንቨስትመንት ኣሕዋት። እዚኣ እንድሕር ኣብ ስታክ ኣዋፊረ 45,000 ን30 ዓመት ኪፕ ተገይራ ኣንዋል ሪተርን ኣን ኣቨሬጅ 10% እንድሕር ወሲደ ኣይውስኽን። ተን 45,000 እኮ ካብ ጅባይ ዘውፃእኽወን 45,000። እዚ ሰብ እዚ 785,000 ይውንን ድሕሪ 30 ዓመት። ኣብታ ሪል እስቴት እንድሕር ኮንካ ግን ራእዮ፣ ብዘይካ ዲፕሪሲዬሽን፣ ብዘይካ እቲ ካሽ ፍሎው ካልእ ካልእ ካይበልኩ ራእዮ፣ ካሽ ፍሎው ኢንክሉድ ገይሩ ባይ ዘ ወይ 1.9 ይሕዝ ኣለኹ ኣነ። Tell me, ብርሂን, what is the problem in here? Like, what is this? We are ንህለኩም 45,000 እዚኣን ኣለዋኻ። ተን 45 ከዓ ናብ ስታክ ከድናን ካልእ ኣይተጠቀምናን። እዚ ናምበር እዚ ግደፎ in detail. That's okay. You don't have to. ንስኻ ካሽ ፍሎውካ ኣብ ወርሓዊ ዘለካ እንተ ንፉዕ ኮንካ እሞ እዚ ካሽ ፍሎው ዝረኸብካዮ ከዓ እንድሕር ኣብ ሪኢንቨስት ተጌርካዮ፣ ከም ወይ ዝበልና ኢኩዊቲ ተጌርካዮ፣ ተውፂኻዮ ሪኢንቨስት ተጌርካዮ፣ ካልእ ካልእ እንተጌርካዮ ከዓ ንስኻ ካልእ ኢኻ ክትፅለል ማለት እዩ። ኣብ 3 ዓመትካ ክልተ ገዛ ሰለስተ ገዛ እንድሕር ጌርካዮ፣ ከም ወይ ዝበልና እቲ ካሽ ፍሎውካ ናብ 900 ቅርሺ ናብ ካልእ ካልእ እንድሕር በፂሑ፣ ሰለስተ እንድሕር ገዚእካዮ ከዓ ካልእ ይኸውን። So very easy source, easy calculation, simple። ኣብዚ ኣላ። ኣብዚ ሓሙሽተ ገይረ ዘለኹ ኣሕዋት፣ don't forget that. Maybe ዝኾነ ሰብ ኣብ ሬንታል ፕሮፐርቲ እንድሕር ጌርካ ካብዚ ንላዕሊ ክኸውን የብሉን በሃላይ ኣነ። So ካብዚ ንላዕሊ እንድሕር ኮይኑ ሞር ኣይትኸስብን ኢኻ ንስኻ ብተካርዮ ገለ መለ። ሕጂ ኣን ኣቨሬጅ ከምዚ እንድሕር ኮይኑ ተመራፂ እዩ። ንትነብረሉ ዋላ 6% ክትከፍል ትኽእል ኢኻ። ተካርዮ ግን ኣን ኣቨሬጅ ከምዚ ተኸይዱ 2,700 ክራይ ሕጂ እውን እዚ ብጣዕሚ ሕሱር እዩ ዘሎ። ብዛዕባ ሃውስ ኢና ንዛረብ ዘለና ንሕና። ኩሉ ሻዕ ኣፕል ቱ ኣፕል ኢና ነወዳድር ዘለና ኣሕዋት። ኣፕል ቱ ኣፕል ኢና ነወዳድር ዘለና። ናብ ኣፓርትመንት ደኣ እሞ 1,800 2,000 እንድየ ዝኸፍል ዘለኹ ክትብለኒ ትኽእል ኢኻ። No, we are speaking about 400,000 ዝዋግኣ ገዛ ናይ ሰለስተ ቤድሩም ሚኒማም ክልተ ባዝሩም ዘለዋ ማለት እዩ። መበገሲና ንሕና 45,000። Alright? እዚኣ ግን ኣብ ኢንቨስትመንት እንተዋፊርናያ፣ what is ናይ ኢንቨስትመንት? እታ 45,000 እንተዋፊርናያ ግን usually S&P እንድሕር ተዋፊርና ካልእ ካልእ ኣን ኣቨሬጅ ስታክ 10% ይመልስና ኢልና 785። ወል ካብኡ ንላዕሊ ክተምፃለይ ትኽእል ኢኻ። ካብኡ ንላዕሊ ዝመልስ ስታክ ኣሎ? ኦፍ ኮርስ ኣሎ። እሞ እቲ ፕሮፐርቲ እቲ ንሕና እውን እኮ ኣብቲ ገዛ እውን እኮ ኣይቀፀልናን። ካብኡ ንላዕሊ ክንቅፅል ኢና ማለት እዩ። ኣብቲ ገዛ እውን ንሕና እውን እኮ ትብሎ ዘለኻ ድሕሪ ዓመትን ድሕሪ 2 ዓመትን ካልኣይ ገዛ ክንውስኽ ኢና ክንብለካ ኢና በቲ 45,000። ምክንያቱ ኢኩዊቲ ናይቲ ሓንቲ ገዛ ክነውፅኦ ክንብለካ ንኽእል ኢና። ብኡ ኢና ክንማጎተካ ንኽእል። ካልእ ዲፕሪሲዬሽን እኮ ተጠቐም ክንብለካ ንኽእል ኢና። What is our depreciation? What is our tax benefits ኣብዚ? ካልእ እዚ ንረኽቦ ዘለና 375,000 እውን ኣኪብና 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 3 ዓመት ኣኪብና እውን ካልእ ገዛ እውን ክንሰርሖ ክንብለካ። There is many arguments ኣብዚ መካትዒ መዕለሊ ዝኸውን ማለት እዩ። So to be said፣ ናብሲ ናተይ ሳመሪ ክኣቱ። እቲ ማይ ሳመር ማለት እቲ ደሲሽን ወይ ከዓ እቲ ውሳነ ናትኩም እዩ ኣሕዋት። ኣበይ ኢንቨስት ክትገብር፣ ኣብ ስታክ ድኻ ዝምችኣካ ወላስ ኣብ ሪል ኢስቴት ድዩ ዝምችኣካ ንዓኻ ይምልከት ማለት እዩ። እቲ ፐርሰናል ናትካ ምርጫ እዩ። ናትካ ፋይናንሻል ሲትዌሽን ዝውስኖ እዩ። ናትካ ገንዘብካ፣ ዓቕምኻ፣ ሪስክ ቶለራንስ ናትካ፣ ዕላማኻ፣ እንደገና ኢንቨስትመንት ስታይል ናትካ እዩ። ግን ንሕና ሎማዓንቲ ንገልፅ ዘለና ስታክ ዶ ሪል ኢስቴት ዝብል በዚ ኩሉ ንሪኦ ዘለና ንሕና ሎማዓንቲ በታ ሲምፕል ዘምፃናዮ በተን 45,000 ዘዋረድናየን ስታክ ከባቢ 780 ክረክብ ከሎ ኣብ ሪል እስቴት 1.9 ረኪቡ። እዚ ስታክ ካልእ እንተኸይድካ ኣብዚ እውን ካልእ ኣርጊመንት ኣለና ክነምፅእ ንኽእል ኢና በሃልቲ ኢና። ሶ ኣየና ይበልፅ ኣብ ርእይቶኹም? ኣየና ይምእምእ ኣብ ባዕልኹም? ስለዚ ናይ ሎማዓንቲ ትምህርትና ንሳ እያ ክትከውን ትኽእል። ካልእ ሒዝናዮ ዝመፃና የለን። እዚ ሜድያም ሃውስ ካብቲ ዳታ ሪል ዳታ ኢና ተጠቂምና። That is all we have, my friend. 55 ደቂቕ ወዲእና ማለት እዩ። Thank you. Yeah, that's all we have. And thank you so much for coming. ገለገለ ሕቶ ተሊኩም ናስኪ ናብኡ ምናልባት ሓደ ኣነ ክመፅእ እየ ዝብል እንድሕር ኣልዩ ከዓ you are welcome to speak ኣብዚኣ ሓበሻ ኤዱኬሽን። You are welcome. ኣብ ስታክ እዚ ክበልፅ እዩ፣ እዚ ካልእ ካልእ ዝብል ሰብ እንድሕር መፂኻ you are welcome. እስኪ ፋጨ ኣሎ፣ ፋጨ ተኽለ ኣሎ። ኣነ ኣብ ስታክ ፈልጥ እየ፣ ፅንሓኒ ከንብብ እሞ። ኦኬ፣ ከም ወልካም ከላም ካብዚን ባረሮ ስለ ዝኾነ እዩ። ካብዚ ኣብርሃም፣ ኖ ኖ ኖ፣ ብጌጋ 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 እብራሂም ሓወይ። ያ ኦኬ። Hi, I'm one of your fans, Mr. Reswell. Welcome. Thank you, thank you, thank you. ደስ ሓወይ። ኣነ ነባሪ ካናዳ እየ። ገለ ባበለና ኣብ ካናዳ። I know ካናዳ ብጣዕሚ ናይ ካናዳ ቁርብ too expensive ነገራት ኢና ንርኢ ዘለና። ናይ ካናዳ ኣሎ ሰባት ክሰዱና ከለዉ too expensive. By the way, I don't want to say anything, but እታ ጉጅለ ካብ ካናዳ ዝመፁና ጉጅለ ኣላ፣ very soon ኦርጋናይዝ ንገብራ ጉጅለ ኣላህና። ስለዚ ሞር ካብ ኩሉ ካብ ኤውሮጳ፣ ካብ ካናዳ፣ ካብ ኣብ ከለኹም ፈሊጥኩማ ትኾኑ ኢኹም። By the way, ብዙሕ ክንኣድማዕ ኢልና ክንመፅእ ኢና። Okay, let's get ፋጨ። ፋጨ ገለ ከምፅእ ይፅናሕኒ። ፋጨ፣ what is this? ፋጨ ኣበላ ንዓ። ስታክ ማርኬት 200,000 ከሲብካ ምስ ሸጥካዮ ናብ ካልእ ስታክ ኢንሽስት ተጌርካዮ ታክሲ ክትከፍለሉ ዶ? ኖ፣ ኩሉ ሻዕ ወይ ስታክ according to USA ፋጨ ሓወይ you sell it. It doesn't have the 1031 exchange ዝበሃል ከምዚ ናይ USA የለን። So ብUSA ማለት እዩ። So whatever you sell፣ እንድሕር ሰል ጌርካ ስታካ ሰል እዩ። ሸጥካ እንድሕር ኮንካ ሸጥካ ኢኻ፣ ናይ ግድንኻ ታክሲ ወይ ከዓ ቀረፅ ክትከፍለሉ። ግን there was ኣብ ዝሓለፈ ሕጊ የምፅዎ ነይሮም፣ ኣይሓለፈን እቲ ሕጊ እምበር there is some ኩሉ ሻዕ ምስቲ ሪል እስቴት ስለምንታይ ዘይወዳደር ኢሎም ብዙሕ ክትዓትን ዘረባታትን ኣሎ። So still ዋላ ሓንቲ የለን። ግን whatever you sell it, sell it. ተሸጥካ ናቱ ሚኒማም 20፣ 25፣ 20 ገለ ቀረፅ እንተኸፈልካ ኣለኻ ትኸይድ። ፋጭ ሓወይ፣ ኣነ ከዓ ካልእ ከተምፅእ እንዲ ሓሲበ ነይረ ፋጭ ከማን። Alright, I think so. What about if I get crash? It doesn't matter. Thank you. That's a good question. Good. ወላ ክራሽ ማርኬት እንተኾነ እንታይ ኢና ኢልና? እታ ገዛ ናብ ትኸይድ የብላን። ክራሽ እንድሕር ኮይኑ እቲ ዝካረ ዘሎ ብኣ ክነብር እዩ፣ ኣማራፂ የብሎም። እቲ ቫልዩ ናይታ ገዛ ክትወርድ ትኽእል እያ። ከምዚ ሓንሳብ እያ ተራእያ ማርኬት ክራሽ 2008 ማለት እዩ ኣሕዋት። ሓንሳብ ተራእያ ማርኬት ክራሽ 2008 ማለት እዩ። ካልእ ግዜ ተራእያ due to one እቲ demand and supply፣ እቲ demand and supply ዝብል ጠለብን ቀረብን እዩ። ኣሊ ሽዑ ተራእዮ ምክንያት ከማን ኣብ ዝሓለፈ ቪድዮታት ኩሉ ሻዕ ይብለ እየ። ንምንታይ እዩ ከምኡ ኮይኑ እንተልኩምኒ፣ እቲ ነገራት እንተኢሎም ብዘይ መፅናዕቲ፣ ብዘይ ናይ ሂስትሪ ናቶም፣ ብዘይካ ክረዲት ስኮር ናቶም፣ ብዘይካ ኣታዊኦም ናቶም፣ ምንም ባዶ ብዘይ መፅናዕቲስ ማዕሮ ናይቲ ክሎዚንግ ኮስት 5,000 6,000 ዝበልናዮ ባዕሉ እቲ ባንክ ኦፈር ገይሩስ ገዛ ይገዞም። ካልኣይ ክደግም እንተልካስ ኦኬ ሂንካ ኺድ፣ ከምኡ እዩ ነይሩ። That's why 2008 ምስ መፀ ማርኬት ክራሽ፣ ናይ ሃውሲንግ ክራሽ ማለት እዩ። So እቲ ሰብ ኢንካም የብሉን፣ ኣታዊ የብሉን፣ ብመልክዕ መፅናዕቲ ተፀንዐ ኣይኮነን። ሃይ ኢንተረስት እዩ ከዓ ነይሩ ሽዑ፣ ሃይ ዝኾነ ኢንተረስት እዩ ነይሩ። So ሽዑ ኩሉ ሰብ ሉዝ ክገብር፣ ብዙሕ ሰብ ሉዝ ገይሩ። ሕጂ ግን ሓደ መጀመርያ interest is way down. Interest been locked 2%, 3% ኢላ ላክ ጌርናዮ ዘለና ሕና ኣብ ዝሓለፈ፣ ሕጂ ሃይ ኣሎ። So no way ንስኻ ኣብዚ ሰዓት እዚ ንዕኡ ሉዝ ክትገብሮ ኣይትኽእልና። ምናልባት ኮመርሻል ዲ ካልእ ካልእ ሉዝ ክትገብር ትኽእል ኢኻ ምስ ካልእ ማለት። እቲ ሲንግል ፋሚሊ ሆም ግን ንዓኻ ናብኡ ንኸእተውካ በዚ ኣታዊኻ እንታይ ይመስል፣ ስራሕ ካብታ ስራሕ እሳኸ ክንደይ ዓመት ሰሪሕካ፣ ክንደይ ነርካ፣ ክሬዲት ስኮርካ ከም ሚኒማም እንታይ ይመስል፣ ሂስትሪ ናትካ፣ ባክግራውንድ ናትካ፣ እዚ ኩሉ ጽኒዖም እዮም ሕጂ ዘምጹኻ። እንታይ እያ ትብል? 2008 ክራሽ ኣክት ትብል ተማሂርና ነርና። ኣብ ከምኡ ዝብል ሕጊ ወፂኡ ኣሎ። ኢን ዲቴይል ኣይፈልጦን እየ። ከምኡ ዝብል ሕጊ ኣብ መፅሓፍ ኣሎ ተማሃርናዮ። ንሳሲ ዓባይ መምህር ኮይና እያ ንስታክ ማርኬት 2008፣ ኖ፣ ንሪል እስቴት፣ ሶሪ። ስለዚ ጀነራሊ as long as if you have rental እንተለዮም ካብታ ገዛ ዋላ ሓንቲ ትኸውን። ንሕና ከዓ ንብል ዘለና ካብ ክልተ ካብ ሰለስተ ንላዕሊ ትኽእል። ካብኡ ንላዕሊ ክትከይድ ትኽእል እንኻ፣ ግን ካብኡ ንላዕሊ እንድሕር ክስጉም ከይድካ there is some paid off ዝኾነ ነገራት ክህልወካ ከዓ ፅቡቅ እዩ። ማለት ቀዳማይ ገዛኻ ድዩ ካልኣይ ገዛኻ ድዩ ዚሮ እንድሕር ኮይኑ እሱ ውሕስ ኣለካ ማለት እዩ። ሶ ብዙሕ ስቕልካ 20 30 ገንዘብ ዘይብልካ ስቕልካ ናብ 10 20 30 እንድሕር ትኣቱ ኣሊኻ፣ እቲ ናህካ ካሽ ፍሎውካ ውሕድ ድሕር ኮይኑ ቁሩብ ክለኻኽመካ ክእል እዩ ነገራት ማለት እዩ። እሱ ክትጥንቀቕ ኣለካ። ግን ክልተ ሰለስተ ምእዋድ ግን at least you can control ማለት እዩ። ሽዑ ጆብ ወንትድ ነይሩ። ሕጂ ሲ ንኣብነት ትማሊ ሎሚ ኣሎ ዳታ እውን ዝወፀስ ስቲል ክሳብ 9 ሚሊዮን ይኸውን ሰራሕተኛ የድልዩና ኢና ኣብ US። እዚ ኩሎም ኢሚግራንት እንዳኣተው እንዳበልና ከለና፣ ምክንያቱ ወረቀት የብሎምን፣ ይወሃብ እዮም ቀልጢፎም። እዞም ኩሎም እንዳኣተውስ we are short still ማለት እዩ። Economy is growing still. So it will be okay ማለት እዩ። ዋላ ክራሽ ተኾነ፣ ስታክ ማርኬት ክራሽ ተኾይኑ it's crash, it's zero, done። ልሕፅፅ ኢልካ ትወፅእ ተን ገንዘብካ ማለት። ንሳ ግን at least እታ መሬት ኣላ፣ እታ ገዛ ኣላ፣ እታ ቦታ ኣላ። ምኽፋል ተስኢንካ ክትከውን ትኽእል ኢኻ። ኣብ ስታክ ግን ኣውቶማቲክ ኢኻ ክትከይድ። All right, thank you. What about the investment in Nvidia? Well, it's all stock is a stock, by the way. It's called ዋላ AI ይኩን ዋላ ካልእ ግል፣ you know, just ኩሉ it's the best. Which one is growing? Like an average ኢና ንብል ዘለና። An average እንድሕር ስታክ 10%, 11% ተምፃልካ ኮይና ኣብ ዓመት ብኡ እንድሕር ኬድካዮ፣ ካብኡ ንላዕሊ ከተምፃለይ ትኽእል እያ እንድሕር ኢልካ፣ yes። ሕጂ እዚ ክትከይድ ትኽእል ኢኻ እኮ። ንክንደይ ዓመት ኢኻ ምስኦም ክትከይድ? እዛ ማርኬት እዚኣ ከመይ ክንደይ እያ ትኸይድ? I know ኤንቪድያ ሕጂ ፅቡቅ ዝኾነ ኤርኒንግ ገይሮም ብጣዕሚ ሙቭ ገይሮም ኣለዉ። It's very good, very good. It's good for them. So ግን how long እሳ ከምኣ እንዳገበረት ሃይ ሃይ ክትከይድ እያ? So tomorrow it's gonna be something will happen. Interest rate ካይት ክንገብሮ ኢና ምስ በሉ ፌደራል it's gonna be down for sure that. So you're gonna lose money ማለት እዩ። So if you are smart፣ ንኣብነት ቢትኮይን ንዛረብ ነይርና፣ 69 ሽሕ በፂሓ ነይራ። ሕጂ ሰብ ሽዑ ብዙሕ ሸይጡ ወፅዩ። ሸይጥ ከሎ ቀረፁ ከፊሉ እዩ፣ ገንዘብ ከፊሉ እዩ መፅዩ። እታ ገዛ ሽዑ ዝውንና ነበረ ሰብ ግን it doesn't matter። እታ ገዛ ወኒንዋ ኣሎ ዋላ ሓንቲ። ሽዑ ዝኸፍል ነበረ ገዛ ክራይ እንድሕር 500 ይኸፍል ነይሩ ሰብ እሱ፣ ሕጂ 2500 ይኸፍል ኣሎ ሰብ እሱ። ሕጂ ነገር እንዳተቀያየረ እዩ ዝቀያየር ማለት እዩ። So stock invest, I'm investor, ኢንቨስት ይገብር ኣብ ስታክ። I love to invest stock ማለት እዩ። ሎንግ ተርም ኢንቨስት ይገብር እየ። ዘይኮንኩ ይኮንኩን። ሕጂ እንታይ እዩ ዘለኹ ግን ሕማቕ ኣይኮነን እኮ፣ ብጣዕሚ ፅቡቅ እዩ። ግን ከተወዳድሮ ከለኻ ሲ ኣበየና እዩ ስኻ? Maybe ስታክ እኮ ንክጅምር እኮ it's better good to start with stock። ስጋብ 45 ሽሕ ንብሎ ንኣብነት ተብዚና ስጋብ 50 ሽሕ ትገብር እንድሕር ኮንካ it's good to start with stock. To me always weekly ብዓቕምኻ ደርቢ ገንዘብ እየ ዝብል። ኣብኡ ይዕበ ይዕበ ይዕበ። Then ሽዑ ደሓን ዝኾነ ገንዘብ ምስ ረኸብካ move it to real estate. Boom። ጸሊእካያ ናይ ሪል ስቴት ሄደ መጽናዕቲ ክትገብር ኣለካ። እንታይ ዓይነት እዩ፣ ምስ መን ናይ ብሮከር፣ you know፣ ኩሉ እዚ ኩሉ ንኣብነት ኣብዚ በዓል መምህር ካሕሳይ ዝህቦ ማለት እዩ። ኩሉ እዚ መጽናዕቲ ክትገብሮ ኣለካ። ዓንተቦ ኢንጂነር ማእከል ኣለኻ ዲኻ ኣለኻ ዓንተቦ ሓይቲ ነይሩ። ቢዝነስ ከ ናይ ትራክ ምግዛእ ከ መጀመርያ ምስ ቢዝነስ ከተወዳድሮ ይትኽእል ኢኻ ዝኾነ ነገር። Business is business always. Business is like 20, 30% return ዘለዎ እዩ። ሰለስተ ነገር ሪኮመንድ ዝገብር ኩሉ ሻዕ ኣነ ኣብዘን ሰለስተ ስታክ፣ ክሪፕቶ ሓደ እየ ዝወስደን፣ ንሱ ኩሉ ሓደ እዩ። ሪል ስቴት፣ ቢዝነስ። ኣብዚ ሰለስቲኡ ነገር እንድሕር ዕንክልል ትብል ኣሊኻ ኮንካ ወዲቅካ ኣይትወድቕን ኢኻ። ቢዝነስ ጀሚርካ ሓንቲ ንእሽተይ ሾፕ፣ ደን ጽንሕ ኢልካ ድሕሪ ዓመት ዲ ሓንቲ ንእሽተይ ገዛ፣ ደን ሽዑ በቲካ ንእሽተይ 100 200 ናብ ስታክ ትገብር እንድሕር ኮንካ፣ ያ፣ you can፣ ሓደ እቲ ፖርቶፎሊዮ ናትካ ኣብ ዝተፈላለየ ኣእትዩ ኣሎ። ካልኣይ ነገር ጽቡቕ ነገሩ። ሳልሳይ ነገር ከዓ እንታይ ኣለካ? እቲ ዓቢ እቲ ይኸይድ ባላንስ ኣውት እንዳገበርካ፣ ዎች ኣውት እንዳገበርካ እዩ ትኸይድ ኢኻ ማለት እዩ። ሽዑ ገንዘብካ ቁሩብ ርኽብ ትብልካ ከዓ ገዛ፣ ገዛ። ኣለዉ ሰለስተ ኣርባዕተ እዮም ደቀይ፣ ሓሙሽተ እዮም ደቀይ፣ ኣነ ሓንቶም ገዛ ክገዝኣሎም ዝብሉኻ ሓበሻ ኣለዉ፣ ንፉዓት ደስ ዝብሉኻ ማለት እዩ። It's a good one. Thanks for all you do, educator us. Thank you. ተስፊት፣ ኣነ መምህር ደሱ ድሕሪ 5 ዓመት ወይ ሽዱሽተ ገዛውቲ ክውንን እየ። Yeah, of course. Yes. Thank you ተስፊት። ሕጂ you can do it. ሓደ ኣሎ by the way እንድዕሎ ድዮ ኣሎ እምበር ካብ ኢትዮጵያ ዝድውለለይ ሓደ ዝረኽበኒ ኣሎ። ካብ ኢትዮጵያ እዚ ኩሉ ብዛዕባ ናይ ሪል ኤስቴት ይኹን ገለ ተማሂሩ ሲ ካናዳ ፕሮሰስ ኣለዎ። You know what? I don't know እታ ቪድዮ ከምፃ ከማን እንታይ ዓይነት ሞቲቬሽን እንታይ ዓይነት ምትብባዕ ከም ዘለዎ ትወድስ ብጣዕሚ ኩሉ ብዛዕባ Rich Dad Poor Dad ዝብል መፅሓፍቲ ብምሉእ ኣንቢብዎ ሲ ኣብኡ ማስተር ገይርዎ። እዚ ቪድዮታት ናህና ከዓ ብምሉእ ይሪኦ ማለት እዩ። ቀዳማይ ክፈል ካብ 1 ስጋብ 10 ና ገለ ምሂርና ኣለና ኣብ ናይ ፊደል ፋይናንስ ምስ ብርሂን ማለት እዩ። ብምሉእ ርእይዎስ ኖቱ ሒዙ ጥራዙ ሒዙ ካናዳ ምስ ኣተኹ the way I do is ቀዲመ ናብ በቃ ተን ገንዘብ እንድሕር ዳውን ፔመንተይ ገይረ ናብ ሪል ኤስቴት ክኣቱ ምዃነ ከምዛ ተስፊት ዝብላ ዘሎ 7 years 10 years ክልተ ገዛ ገዚአ ክብለካ እየ ፅንሓ ከስምዓካ የለኒ። ሕጂ ኣብኡ ከይተረፈ ንፋሚሊ ናቱ ጋይድ ይገብሮም። ኖ ከምዚኣ ከምዚኣ ክትኮን ኣለዋ ከምዚኣ። So ኩሉ ሻዕ እንታይ ኢና ንብል ዘለና ኣሕዋት? We are not ንሕና ኣብዚ ፋይናንሻል ኣድቫይስ ኣይኮንና ንህብ ዘለና። First of all we are teaching ጠቕሚ ከም ዘለዎ ፅቡቕ ምዃኑ ቢዝነስ ይኹን ስታክ ይኹን ክሪፕቶ ይኹን ግን ንስኻ ኣበይ ናይ ስረ ኣለኻ? እታ ስረ ትፈታሕ፣ እታ ገንዘብ ካብ ጅባኻ ትውፃእ፣ እታ 10 ቅርሺ እታ 15 ቅርሺ መዓልታዊ ትውፃእ ጥራሕ ትፈታሕ። ስቕ ግን ስቕ ይላላ ለውጢ ዘይብላ ህይወት እያ እሳ ማለት። Thank you ተስፊት። I know you can do that, of course. Can you borrow money for bank if you have stock? እስኪ okay, can you borrow money ማለት for a bank if you have a stock like leverage? You can borrow money, yes. እቲ እንታይ እዩ ዝበሃል? ማርጂን ይበሃል ኣብ USA ካብ ባንኪ። Yes, ካብቶም ለሰይ እንድሕር ስኻ ምስ M1 ፋይናንስ ኣለኻ ኮንካ ናይ ስታክ ማርኬት ከፊትካ ካብ M1 ፋይናንስ የለቅሑኻ እዮም። ዲፐንድ ክንድዚ ኣማውንት ኣለካ፣ 50,000 ኢንቨስት ጌርካ ኣለኻ፣ then ክንድዚ ፐርሰንት ከዓ ሎን ክንበካ ንኽእል ኢና። ያ ሌቨሬጅ ክቡኻ ይኽእሉ እዮም። ግን እታ ሌቨሬጅ ትወስዳ ንስታክ ማርኬት ቨሪ ሓደገኛ እያ። ኣብ ቁጠባ ዳውን ክኾን ከሎ ወይ ከዓ እቲ ኢንቨስት ዝገበርካለን ማርኬታት እንድሕር ዳውን ኮይነን እቲ ናትካ ስታክ እቲ ናትካ ሸር እዮም ዝሸጥዎ። So usually not really recommended ማለት እዩ። ይገብሩ እዮም እቶም ክኢላታት። ንሕና ኣብኡ ይበፃሕናን እያ ንብል ዘለኹ። ንሕና ክንበፅሖ እስኪ ነቲ ቤዚክ እስኪ ንመሃሮ ንርኣዮ እሞ ናብቲ ጃምፕ ሽዑ እንዳኸድና ባዕሉ ነገራት እኮ ምስ ኣተኻዮ እንዳተምሃርካ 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 ገንዘብ ስለ ዘለካ ሕጂ ናብ ሪል ኤስቴት እውን ክትኣቱ ኖ ዋይ ድዩ? ጀምር ብስታክ ቀላላ እኒዳ 500 ቅርሺ ንወርሓዊ እንዳኣተኻ ጀምር እስኪ ዓመት ኪድ ካልእ ኪድ መፅናዕቲ ግበር ኣብኡ ይዕበ እቲ ገንዘብካ። ነሽዑ ጃምፕ ግበር ናብ ሪል ኤስቴት ወይ ከዓ ቢዝነስ ኦፖርቹኒቲ ተረኪቡ ተለካ ቢዝነስ ጃምፕ ግበር። ሕጂ እንዳተምሃርካ ኣብ መንገዲ ትኸዶ እዩ። Just don't jump big, like walk ቀስ እንዳበልካ ዋክ ክትገብር ክትፈትን ኣለካ። The most important, like nicely walk. እቲ ኖ ቀልጢፍካ ከምዚ ክትገብር ትኽእል ኢኻ። No, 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 forget it. 10 ዓመት 20 ዓመት ካልእ ዓመት እንዳበልካ ኸይድ። ኣነ ኣብ ትምህርቲ ክነግረኩም 2012 ተማሂረ ጀሚረ ትምህርቲ ብዛ ዓዲ እንደቋርፅ ይመሃር የቋርፅ ይመሃር ስቲል ክሳብ ሕጂ ካልኣይ ዲግሪ ናይ ፋይናንስ ክልተ ክላስ ተሪፈን ኣለዋ። Still I'm still right ክሳብ ሕጂ ኣለኹ እቲ ቤት ትምህርቲ። ሓደ ሴሚስተር ይኸይድ ሓደ ሴሚስተር ኣይከይድን፣ በብንእሽተይ ይኸይድ። ናይ ስራሕ ናይ ናብራ ናይ ቆልዑ ኣሎ ኩልኩም ትፈልጡ ማለት እዩ። ነታ ክልተ ክላስ ተሪፈናኒ ማለት ራእዮ እተን 160 ክረዲት ክህልወካ ኣለዎ like you have to have it ማለት እዩ። ሕጂ ድሕሪኡ if you wanna be ካልእ ዕድላት ኣለካ። ነተን 150 ክረዲት ንክውን ንክሕሲ 150 160 ኣከባቢ ቀሪበን ኣለዋ። ሕጂ ነዚአን ንክሕሲ ካብ 2012 እንዳኣተኹ እንዳወፀኹ እየ ዝመሃር። ሓደ ሴሚስተር ይኸይድ ክልተ ክላስ ሰለስተ ክላስ ይወስድ እታ ትመፅእ ሴሚስተር የቋርፅ። It's just start small. እንደገና ሓንቲ ሴሚስተር ይወስድ። ሕጂ ንኣብነት እዛ ዘለኹ ሴሚስተር ሓንቲ ክላስ ይወስድ ኣለኹ። ፈተና ኣለኒ ሕጂ ሓር ኦንላይን እዩ። ሕጂ እንታይ ዘለኹ just don't rush yourself. I know ዕድመኻ እሞ I don't care, I don't care. ሕጂ ዋላ ተን ተሪፈናን ዘለዋ ክልተ ክላስ ተሪፈናን ዘለዋ እውን I might not finish next semester እውን ዘይክውደን ይኽእል እየ ዘይክወስደን ይኽእል እየ። Maybe 2025 ክኾና ክለን it doesn't care. ንሕና ንጅምሮ ኣሕዋት ብንእሽተይ ንሕና ንገብሮ ከዓ ነንእሽተይ እንዳኸድና ነንእሽተይ እንዳኸድና እዚ ዘለናይ ዓዲ ኦፖርቹኒቲ ንዕኡ ክንጥቀም ማለት እዩ። ኖ ትምህርቲ እንተኣቲኻስ ከምዚ ከቢድ። ከቢድ ነገር ጌርካ ትወስዶ። ወላ ኢንቨስትመንት ኣቲኻ ከምዚ ከቢድ ነገር ኢካ ትወስዶ። ኖ፣ ዋይ ኢንቨስትመንት መን ሽሕ የእትሉ ካብ ወርሒ? 200 ዘይተእቱ፣ 300 ዘይተእቱ። ንሰን እኮ ኣብ ካፌ ዋላ ኣብ ገለ ኢኻ እኮ ትብለን። 300፣ 200 እኮ very easy። ንስኻ 300 ብቕልል ዝበለ መንገዲ፣ you don't have to big፣ በቃ no, no way። ዓብዪ ነገር ሲ ኣየድልየካን እዩ ንዓኻ። ብ300 ቅርሺ እንደጀምር። 300 ቅርሺ ጀሚርካ 300 ቅርሺ ማን ዝልእቱ ኣሎ? ያ ኣባ 700 ሽሕ ንዛረብ ኣለና እኮ። 30 ዓመት ራን ይግበር ዝገንዘብ እዚ። ዓብይ ዘብል ነገር ሲ የብልካን። ሓፂር ኣይትሕሰብ፣ ቁልጡፍ ኣይትሕሰብ። ምክንያቱ ለኻኺም እኳ ክኸይድ። Okay, have you already made a video about the 401(k) plan? Yes, I did it. ሰላም, I did it all the way in the bottom. 401(k) plan, yes, ገይረ ኣለኹ። ኣብ ታሕቲ ኣለሃኪ 401(k)፣ ያ ገይረ ኣለኹ። ብጣዕሚ 401(k), yes, please፣ ኣብቲ ታሕቲ ኣለኩ። ብጣዕሚ ግርም መምህር፣ ቀኒልና። Thank you, thank you. Okay, Environmental Beauty. Okay, ሓወይ ናተይ ስለ ቀፃሊ ትምህርና ይቐኒልና። ኣብ ኢሮፕ ኮንካ ኣብ ኣሜሪካ or ካናዳ ገዛ ክትገዝእ ትኽእል ዶ? Because ኣነ ኣብ ስዊዘርላንድ። Yes, you can do that. እንታይ ኢሉ መሲልኩም? ኣብዚኣ yes, you can do it። ቁሩብ ንዓኻ ንእሽተይ ዳውን ፔመንት ብርትዕ ዝበለ መፃካ እዩ። But yes, you can do that. Specifically እዛ ሕቶ እዚኣ ምስ ለንደርስ ወይ ከዓ ምስ ብሮከርስ እውን ክንራኸብ ንኽእል ኢና። ምስ ኣቶ ካሕሳይ ማለት እዩ ኣለዎ። ክትገብር ትኽእላ ቁሩብ ንእሽተይ ዝኾነ ፔመንትካ ዳውን ፔመንት ትሕተት ማለት እዩ። Instead of እንድሕር ኣነ ብ USA 10%፣ 20% እንድሕር ሪኳየር ገብረ፣ ንስኻ ካብኡ ንላዕሊ ዳውን ፔመንት ክትሕተት ትኽእል ማለት እዩ። Alright, thank you, thank you ተስፊቶም። Thanks, thanks መምህር። ተምሃሮ እንታይ ተማሂርኩም? እንታይ ረዲእኩም? ኣበይ ሕጂ ጀሚርኩም? I know. Thanks guys. Alright, love you all. Welcome to Habesha Education again and again. We'll see you our next video. ኩሉ ሻዕ እቲ ብዛዕባ እቲ ዌልካም ኮርፕ ትሓቱ ኣሕዋት ኣብቲ ቪድዮ ስእልኩም ፀሓፍዎ፣ ፀገም ኣይኮነን። ሰንበት ሰንበት ንዕኡ ክላሪፋይ ክንገብሮ ኢና፣ ክንውድእ ኢና። ሰንበት ክመፅእ ኢኻ ንዕኡ ማለት እዩ። ካልእ ፅባሕ የራኽበና። I don't think so። ፅባሕ ገለመለን ክንሪኦ ኢና ድሓን። እሺ፣ love you all.